بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ ዝጀመርናዮ መዋዲዕ ክንቅጽል ኢና إن شاء الله تعالى ብዛዕባ ሓዳር። መጠረሽታ ግዜ ጠጠው ኣቢልናዮ ዝነበርና ብዛዕባ ናይ ኣብ ሓዳር ዘሎ ርክብ ናይ ሰብኣይን ሰበይትን ማለት እዩ። ብቐዳምነት እንኳዕ ደሓን መጻኹም። ቁሩብትለይ ክንጽበ ስጋብ ሰብ ዝኣቱ፣ ኣይተዛረብኩን ከም ዝኣቱ ማለት እዩ። على أساس ሎማዓንቲ ዕረፍቲ ሰብ ስለ ዝኾነ ምናልባት ኣይሰኣኑን ኢለ ማለት እዩ። እስኪ መን ኢኹም ዝኣተኹም ክሪአኩም። أهلا وسهلا مرحبا بكم ኩልኹም እንኳዕ ደሓን መጻኹም። يعني ሓደ ሓደ ነጥብታት ሒዘ መፂአ ኣለኹ። እተው ኩልኹም እስከ። እስካብ ዝመጽእ ግዜ ወስድ እዩ። በዓል መን ከም ዝኣተኹም ክሪኦ እሞ። ድምፂ ጽቡቕ ኣሎ? መሰንጀራት ከዓ ሕጂ በፂሖም መሰጅ ይመፅእ ኣሎ። ብዛዕባ ዝሓለፈ ተዛረብናዮ طبعا እቲ ኮመንትታት እኳ ኣትየ ኣይረከብኩሉን ከንብብ ሰራሓተን። መፂኡ ኣሎ ሕጂ። ኦኬ። መፂኣ ኣላ ሕጂ። طيب። እስኪ ኣቡ ቃስም أهلا وسهلا ኩልኹም። ኣኽ ኣሕመድ ዘይዱ عبدالقادر السلام عليكم ኩልኹም። እማ ኣላእ أهلا وسهلا بارك الله فيكم جزاكم الله خير። ብሰላም እንኳዕ መጻኹም። طبعا ብዛዕባ እቲ ዝሓለፈ ብዛዕባ ምንታይ ኢና ጀሚርና ነርና? ብዛዕባ እቲ ኣብ ሰብኣይን ሰበይትን ዓላቃ ኢንቲም ሪሌሽን ዝበሃል ወይ ድማ العلاقة الحميمة ዝበሃል። ሕጂ ንሕና በቲ ዝዓበናሉ በቲ ዝለመድናዮ፣ ሓደ ኮሜንት እውን ካብ ሓደ ሓው መፂኡ ነይሩ። ደዊሉለይ እውን ብዙሕ ተዛሪብኒ ማለት እዩ ብዛዕባ እዚ መውዱዕ እዚ። ሰራሓተን ሓንቲ መዓልቲ ከረድኦ ፈቲነ ኣነ ከማነይ إنه في الإسلام ንሕና ሓረጅ የለን። لأنه ዕልሚ ዘድልዮ ነገር እዩ። ሓቂቀተን ሕጂ ክንፈልጥ ዘለና እንታይ እዩ? እዚ ዓላቃት ርክብ ንሕና ዘይኮነ በቶም ካልኦት ዘመናዊ ዘምፅኡልና ዘለዉ ናይ ብዙሕ ናይ ሪሌሽን ዝገልፅ ማለት እዩ። ኩላትና ንሰምዖን ነንብቦን ንሪኦን ብተፈላለየ ቪድዮታት ብተፈላለየ ወላ ሓደ ሰብ ዘዕተርድ የለን። لأنه ኣገዳሲ ዕልሚ ስለ ዝኾነ ማለት እዩ። ዘሕፍር ነገር የለን ኣብ እስልምና። ኣብ እስልምና እንታይ እዩ? ሓላልን ሓራምን ዝበሃል ጥራይ እዩ ዘለና። مفهوم الحلال والحرام ኣሎ፣ እሱ ክነሕተርሞ ኣለና። ካልኣይ ከዓ ሓያእ ዝበሃል ኣሎ። ሓያእ ከዓኒ ኣብ እስልምና ንኩሉ ሰብ ሓያእ እዩ። الرسول صلى الله عليه وسلم يعني حيي ነይሩ። ረሱል صلى الله عليه وسلم ይብሉ ሰሓባ ክገልፁ ከለዉ يعني ሓያእ ነይርዎ ረሱል صلى الله عليه وسلم። ልክዕ ከምዚ መርዓት ተመርዕያ፣ ንእሽተይ መርዓት ኣብ መጀመርታ ሓያ ዘለዋ ከምኡ ዓይነት እዩ ነይሩ صلى الله عليه وسلم። ሓያእ ኣብ ኩሉ ነገር መጥሉብ እዩ። ጥራይ ኣብዚ ናይ ሪሌሽን ርክብ ጥራይ ኣይኮነን ሓያእን ሕፍረትን። ሕፍረት طبعا ኣብ ቦትኡ ቦትኡ ክኸውን ኣለዎ እምበር ኣብ ዘይቦትኡ እንድሕር ኮይኑ ሕማቕ እዩ ዝኸውን ማለት እዩ። ንምንታይ? ብሕፍረት ዝኣክል ብዙሕ ነገር ግዴታኻ ዘለካን ናትካ ግቡእኻን ዘስእነካ ነገር እዩ እንድሕር ብትኽክል ዘይኮነ ማለት እዩ። وطبعا ንሕና ኣብ ናይ ደቂ ኣንስትዮ ዘሎ ሽግር ተዛሪብና። ኣሕዋተይ ከዓ ክቡራት ኣሕዋተይ ከዓ ቦርዱ ናይ ባዕላቶም ሽግር ዘለዎም። ኣነ ንምንታይ እየ ናይ ደቂ ኣንስትዮ ሽግር ዘልዕል ብዙሕ ግዜ? لأنه ኣነ ብዙሕ ኢንፎርሜሽን ኣለኒ ብዛዕባ ናይ ደቂ ኣንስትዮ ዘጋጥመን ምስ ሰብኡተን ኣብ ሓዳረን ዘጋጥመን ማለት እዩ። ነቶም ደቂ ተባዕትዮ ዘጋጥሞም ከዓ እቲ ወዲ ተባዕታይ ተተዛሪቡ እዩ ዝፍለጥ። طبعا እቲ ክትፈልጥ ዘይትኽእል ማለት ኣይኮነን። ደቂ ኣንስትዮ ዝገብርኦ ሽግራት እውን ብዙሕ ኣሎ ብደቂ ተባዕትዮ ዝወርድ ማለት እዩ። ሓደ ሓደ ነጥብታት ከልዕሎ ዝደለኹ ንኣብነት ሎማዓንቲ ምሳሌ ብዛዕባ زينة المرأة። ንኣብነት ጓል ኣንስተይቲ ኣብ ገዝኣ ብኸመይ ሰብኣያ ትቐርቦ፣ ብኸመይ ትሪኦ፣ ብኸመይ يعني ተዓሙል ናሃታ ትገብሮ። እዚ طبعا ኣብ እስልምና حتى እቲ من حسن تبعل المرأة يعني زينتها ንሰብኣያ ክትሸላለመሉ ከላ ሓደ ካብቲ ጣዓ ናይ ረቢ ገይሩ ኣቐሚጥዎ رب العالمين። ስለዚ እዚታት እንድሕር ትፈልጥ ኮይና ናይ ግድን ግዴታ። ሕጂ ኣባና ዝርከብ እንታይ እንድሕር ርኢኹሞ፣ ደቂ ኣንስትዮ ንመርዓ ክኸዳ ከለዋ እየን ዝጽብቓ። ኣብ ገለ ሙናሰባ ክርከብ ኮላ እያ ትጽብቕ። ትኳሓል፣ ትምሸጥ፣ ሒና ትገብር፣ ከመይ ዝኣምሰለ ክዳን ተኸዲና ትኸይድ። እቲ ሰብኣይ ኣብቲ መርዓ እዚኣ ሰበይተይ ድያ ወላ ኣይ ሰበይተይን ስጋብ ዝብል ይኸውን ማለት እዩ። ሌ ንምንታይ? ለኣኑ እቲ ዚና ዝበሃል ነቲ ወዲ ተባዕታይ ኣብ ገዛ ዘሎ ንሰብኣያ እያ ክትዝየነሉ፣ ብኩሉ ዓይነት መልክዕ ገይራ ክትዝየነሉ ዝግባኣ ማለት እዩ። ልክዕ ከም ዘመኑ ማለት እዩ። ኣብ ኣዴታትና ዝነበረ ዚና ዝገብርኦ ዝነበራ ይቁነና ነይረን። ሒና ካብ ኢደን ካብ እግረን ተፈልዩ ርኢናየን ኣይንፈልጥን። ኩሕሊ ካብ ዓይነን ተፈልዩ ርኢናየን ኣይንፈልጥን። ኣነ ካብቲ ዝዝከረኒ፣ ያዕኒ ሓደ ካብቲ ናይ ቤተሰብና ዕላቃ ዝረኣኽዎ ቆልዓ ኮይነ ማለት እዩ። ቆልዓ ኮይነ ግን ብጣዕሚ ዘስተውዓልኩሉ ነገር እንታይ ነይሩ? ሓንቲ በዓልቲ ሓዳር ማለት እያ፣ ብዘይግድስ መን ምዃና ከይገለጽኩ፣ ቅድሚ ሰብኣያ ምምጽኡ ካብ ደገ፣ ኣብ ገዛኣ ክትሰርሕ ከላ ልክዕ ሰራሕተኛ እያ ትመስል። ስብሓንላህ፣ ልክዕ ከምተን ሰራሕተኛ ክዳን ተኸዲና ወላ፣ ያዕኒ፣ ፍጹም ታእሹም መልክዓ ወላ ብዙሕ እኳ ከምዚ ተዘይኮነት፣ ጓል ኣንስተይቲ መልክዐኛ ሕማቕ ሰበይቲ ጓል ኣንስተይቲ የላን። እንድሕር እቲ ዝግባኣ ገይራ ማለት እዩ። ፈስብሓንላህ፣ ኣብቲ ቅድሚ ሰብኣያ ቅድሚ ምምጽኡ ግን ከይዳ ነብሳ ተሓጺባ፣ ክዳና ቀይራ፣ በግ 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 ኢላ ትመጽእ። ስብሓንላህ፣ ካልእ ሰብ ትኸውን። ማዕ ኢኑ፣ ያዕኒ፣ ብዙሕ ከምዚ ናይ ዘመናዊ ሕጂ ሜክኣፕ ትገብር ገለመለ ገለመለ ኣይኮነን። ላኪን ኣብቲ ኣነ ቆልዓ ከለኹ ማለት እዩ፣ ሕሰብዎ፣ ቅድሚ 40 ዓመት ወላ ቅድሚ 45 ዓመት ክኸውን ይኽእል ማለት እዩ። እዚ ነገር እዚ ኣነ ንእሽተይ ከለኹ እየ ዝዝከረኒ ኣጸቢቐ። ተኸዳዲና ብጣዕሚ በቃ ታእሽሙ ክትጸንሕ ማለት እዩ። ክመጽእ፣ እታ ሰዓቱ ክመጽእ ከሎ ማለት እዩ። ክመጽእ ከሎ ሽዕኡ፣ ያዕኒ፣ ከምዚ ኣብ መኣዲ ብሓንሳብ ኮፍ ኢልካ እንዲኻ ትበልዕ ከቢብካ፣ ኩሉ ግዜ ከስተውዕለላ ከለኹ ፊት ንፊት እያ ምስኡ ኮፍ ትብል። ያዕኒ፣ ኣብ ጎኒ ኣይኮነትን ኮፍ ትብል፣ ኣብ ቅድሚቱ ኩሉ ግዜ ኮፍ ትብል። ፈንታይ እዩ ዘርእየካ እዚ? ሕጂ ምስ ዓበኹ ኣነ ጠብዓን ዝርድኣኒ፣ እቲ ናይ ሪሌሽን ምስ ፈለጥኩ እምበር፣ ሽዕኡ የስተውዕል ደኣ ነይረ እምበር፣ ትርጉሙ ኣይርድኣንን እዩ። ቆልዓ ኾንካ ኣይትፈልጥን ኢኻ እዚ ነገር እዚ። ላኪን እቲ ኺጣብ ኣብቲ ሰብኣይን ሰበይትን ዘሎ ጥራይ ዘረባ ኣይኮነን። ያዕኒ እዚ ክሮፕስ ኮንታክት ዝበሃል ኣሎ፣ ወይ ድማ ክሮፕስ ስፕሮክ ዝበሃል ኣሎ፣ ዓፎን፣ ናይ ቋንቋ ናይ ኣካል ዝበሃል ነገር ኣሎ። ዓይኒ ይዛረብ፣ እዝኒ ይሰምዕ፣ ብዙሕ ነገር ሓረከታት ትገብሮ ኣብ ሰብኣይን ሰበይትን ዘሎ ክልቲኦም ሲ ልክዕ ክረዳድኡ ኣለዎም። ያዕኒ ንሳ እውን ቆብ ክተብሎ ኣለዋ፣ ንሱ እውን ቆብ ከብል ኣለዎ። ያዕኒ ብማዕና፣ ያዕኒ፣ እንታይ ይብሉ ስዊድን፣ ድሕር ክልቴኻ ተሰማሚዕካ ክሊካ ትገብር። ክሊካ ማለት እንታይ ማለት እዩ? ከምዚ ሰዓት እቲኻዮ ገጭ ክብል ከሎ ትጋጮ ማለት እዩ፣ ትራኸብ ማለት እዩ። ኣብ ኩሉ ነገር ክትጋጮ ከለኻ ምስቲ ፓርትነር ናሃትካ፣ ምስቲ ካልኣይካ ከመይ ዓቢ ንዕማ መስለኩም? መሓባ ክህሉ ከሎ፣ ምርድዳእ ክህሉ እንከሎ፣ ያዕኒ ንኩሉ ነገር እዩ ዘቕልሎ። ሕጂ ሲ እዚ ሪሌሽን እዚ ከኣ ዓቢ ድጋፍ እዩ ዝኸውን ነቲ ካልእ ኣብ ኣዱንያ ሓላፍነት ዘሎ ቆልዓ ምዕባይ፣ ስራሕ ምኻድ፣ ገለ ምግባር፣ ገለ ምግባር። እዚ መንፈስ ያዕኒ ናይ ዘዕርፍ ዕረፍቲ ዝህበካ ነገር እዩ። ሕጂስ ብዛዕባ እዚ ሲ ክንፈልጥ ኣይንደልን ኢና ማለት ዘረባ፣ ወይ ድማ ንሕና ንፈልጥ ኢና ኣየድልየናን እዩ ብዛዕባ እዚ ማዕሉማት ዝብሉ ሰባት፣ ሓላሉን ሓራሙን ክንፈልጥ ግዴታና እዩ ዝኸውን። ንምንታይ? ያዕኒ ሓቂቀተን ኣነ ካብ ቀደም ብጣዕሚ ይገርመኒ ነይሩ። ቅድሚ ሕጂ እውን ኢለኩም ነይረ። ኣነ ካብ ቀደም ብዛዕባ እዚ ማዕሉማት የንብብ ነይረ። ጠብዓን እቲ ኩቱብ ተንብቦ ዓላ ሓሰብ እንታይ ኩቱብ ተንብቦ እንድዩ፣ ምክንያቱ ብካልእ ቋንቋታት ኣሎ ተተርጒሙ እዩ፣ ወላ ናይ ጸዓዱ ዝጸሓፍዎ ብዓረብኛ ተተርጒሙ እዩ። መዓት መዓት ዕልሚ እዩ ዘሎ ብዛዕባ እዚ። ላኪን እሱ ንሕና ክንፈልጦ ዝግብኣና ሕጂ በቲ ሸርዒ እንታይ ከም ዝብለና ማለት እዩ። ወሓቂቀተን ኣብ እስልምና ዝገርመኩም፣ ያዕኒ ካብቶም ዓበይቲ ዑለማ ኣለዉ ዝበሃሉ ብዛዕባ እዚ ናይ ሰብኣይን ሰበይትን ርክብ ጸሓፎም ዘቐመጥዎ ተተንብቡ ነይርኩም፣ ኡቅሲም ብላህ እዚኣቶም ጸዓዲኦም እምበር ጽሒፎሞ ዑለማ ኣልሙስሊሚን ኣይጸሓፍዎን ምበልኩም ነይርኩም። ለኣኑ ብግልጺ እዮም ኣቐሚጦሞ። ኣብ ተፈላለየ መጻሕፍቲ ኣሎ። ያዕኒ ብዛዕባ ናይ መሓባ ድዩ፣ ናይ ዕላቃ ድዩ፣ ከመይ ገይሮም ኩሉ ነገር ጽሑፍ ኣቐሚጦሞ ማለት እዩ። ሓደ ካብቲ ናይ ቀደም መጻሕፍቲ ጠቆል ሓማም ዝበሃል፣ እዚ ኩሉ ዓረብኛ ዝኽእል ከንብብ ዝኽእል ማለት እዩ። ፊል እልፋ ወልኣላፍ፣ እብነ ሓዝም ኣልኣንደሉሲ፣ እዚ ሕጂ ካብቶም ዓበይቲ ዑለማ እዩ። እብነ ሓዝም ኣልኣንደሉሲ እዚ ተተንብብዎ ነይርኩም ብጣዕሚ ምገረበኩም ነይሩ ማለት እዩ። ብዛዕባ እዚ ዝገለጸ ማለት እዩ። ኣብኡ ኣንቢብኩም፣ ኣነ ሓቂቀተን ከንብበልኩም ከማን ኣይክእልን እየ። ለኣኑ ብጣዕሚ ግልጽ ዝኾነ ነገር እዩ፣ ኩሉ ዝገልጽ እዩ። ብዙሕ ታሪኻት ከዓ ዝገልጽ እዩ ብዛዕባኡ። ክልተ ተፋተዉ ከመይ ከም ዝገብሩ ነበሩ። እቲ ፍልልይ ዘሎ ርኢኹም፣ ስብሓንላህ፣ ኣብቲ ናህቶም ዘመንን ኣብ ናህና ዘመንን ዘሎ። ሓደ እስላማይ ክፈልጥ እንከሎ፣ እኑ ኣስላመይቲ ሓፍቱ ንሳ እውን ምስ ሓደ እስላማይ ሓዋ ብሓራም ክራኸቡ ከም ዘይብሎም ተፈሊጣ፣ መሓባ ክልኩል ኣይኮነን። ኣይገርመኩምን? ይፋተዉ፣ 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 እሳ ትፈትዎ፣ እሱ ይፈትዋ፣ ላኪን ብሓራም ፈጺሞም ኣይራኸቡን ነይሮም። ኣብዚ ዘመንና እዋን ዘሎ ግን ወላ እቲ ሓላልን ሓራምን ዝፈልጥ ከማነይ ናይ ምፍታው ዓይነት ጥራይ ኣይኮን ዘለዎ፣ ናይ ምፍታው ጥራይ ኣይኮነን ዘሎ፣ ጥራይ ናብቲ ሓራም ያኒ ሃንደለቕ ኢልካ ምእታው እዩ ዘሎ እቲ ዝበዝሕ ማለት እዩ። ንምንታይ? ኩሉ ነገር ክፍቲ ኮይኑ ኣብዚ እዋን እዚ ሲ ኩሉ ነገር እቲ ፊተን በዚሑ፣ እቲ ኢታራ በዚሑ። ኢታራ ክበሃል ከሎ ኣብ ፊልም ዝረኣኻዮ ኢታራ ኣሎ፣ ኣብ ድራማ ዝረኣኻዮ ኢታራ ኣሎ። ኢታራ ማለት እንታይ ማለት እዩ? ነዚ ስምዒትካ ዘተሳስእ ነገር ጥራይ እዩ ዘሎ ኣብዚ ዱንያ ሕጂ። ኣብዚ እዋን እዚ ሲ ጥራይ ናይ ስምዒት ዘተሳስእ እዩ ዘሎ። ሕጂ ነዚ ስምዒት እዚ ረብል ዓለሚን ሓላል ዝገበሮ ከመይ ጌርና ንሕና ክንቋጻጸሮ ኣለና፣ ከመይ ጌርና ኣብ ቦትኡ ክነቕምጦ ኣለና ክንፈልጥ ኣለና። ስለዚ ባህሊ ስለ ዘይተለመደ፣ ንኣብነት ሕጂ ሓደ ካብ ብዙሕ ባህልታት ኣብ ባህልና ክንዛረብ ብዛዕባ ባህልና እንተኮይንና ብጣዕሚ ብጣዕሚ፣ ወላ ጓል ኣንስተይቲ ጥራይ ዘይኮነ ንወዲ ተባዕታይ ዝውፅዕ እዩ። ምክንያቱ እንታይ መስለኩም? እታ ጓል ኣንስተይቲ ግዴታኣን ጉባኣን ሓላፍነታን እንተዘይፈሊጣ እቲ ወዲ ተባዕታይ ኣውቶማቲካሊ ክውፃዕ እዩ። ስለዚ ምክንያቱ ክምርዓዋ እንከሎ ንዓኣ ማለት ጀነሬሽን ዘሎ ሓደ ጀነሬሽን እዩ ዝመራዓው። እቲ ጀነሬሽን ዝተመርዓወ ከምኡ ዓይነት ሰበይቲ ኩሉ ነገር ሕፍረት፣ ኩሉ ነገር ነውሪ፣ ምስ ሰብኣያ ፍሪ ኣይትኸውንን፣ ነፃ ኣይትኸውንን። ምስ ሓላላ ንሰብኣያ ነፃ እንድሕር ዘይኮነት ደኣ ምስ መን እያ እሞ ክትከውን? ስለዚ በቲ ሶሻል ሜድያ ዝመፀ ንኣብነት ሕጂ እንድሕር ርኢናዮ ብዙሓት ደቂ ኣንስትዮ ምስ ሰብኡተን ያኒ ተኸየሉ ምስ ሰብኡተን ከም ድላየን ብነፃነተን ክኾና ስለ ዘይክእላ ብኣስባብ ብዙሕ ምክንያታት ማለት እዩ። ሕጂ በዚ ሶሻል ዝመፀ ሽግራት ግን ኮንታክት ምስ ካልኦት እንዳገበራ ክንደይ ነገር ጉዳጉድ እዩ ዝርከብ ዘሎ። وهذا واقع ያኒ ማንም ክሕዶ ኣይክእልን እዩ። ኣነ ዝኣለፍክዎ ወላ ዘምፀኽዎ ኣይኮነን። ወላ ብዓላ ምስተዋ በርናምጅ ዘምፅእዎ ዓላ ምስተዋ ማዕሉማት ትፈልጥዎ ሕጂ ከምኡ እዩ ኮይኑ ዘሎ። ያኒ ለኣኑ እቲ ደሚር ናይቲ ዲን ከዓ ስለ ንረቢ ፍርሓት ስለ ዘየለ ከዓኒ ብዘይግድስ ጥራይ ሓደ ሰብ ናብ ሙትዕኡ ጥራይ ዝጎይ እንድሕር ኮይኑ ረቢ እንድሕር ዘይፈርሕ ኮይኑ ኣብ ክንደይ ሽግራት ይኣቱ ማለት እዩ። ሊዛሊክ እታ ጓል ኣንስተይቲ ኣብቲ ገዝኣ ወላ እቲ ሰብኣይ ኣብቲ ገዝኡ ምስ ሓዳሩ ምስ ሓላሉ ሙትዓ ዝረኽበሉ እንድሕር ኮይኑ ንማንም ደገ ቁልሕ ኢሉ ክርኢ ኣይሓስብን እዩ። እንታይ ዝሕስብ ኣለዎ? ለኣኑ ረሱል ሰለላሁ ዐለይሂ ወሰለም እንታይ ኢሉ? ኣንታ ሰብኣይ ደገ ወፂኻ ሰበይቲ ክትርኢ ከለኻ ንገዛኻ ተመለስ ኢሉ። هذا حديث። ንገዛኻ ተመለስ ክብሎ ከሎ እንታይ ማለት እዩ? ኣብ ገዛ ዘላ ሰበይቲ ከማኒ ከምቲኣ ሓብቲ ኣብ ደገ ዘላ ሰበይቲ እያ። ላኪን እታ ኣብ ገዛ ዘላ ሰበይቲ ሃል እስትዕዳድ ኣለዋ? ሰብኣያ መፂኡ ንኣብነት ንበል ከምኡ ኣጋጢምዎ ሰብኣያ መፂኡ ንሳ ኣብቲ ናይ ስራሕ ገዛ ድዩ ይምክን ኣይረኽባን እዩ። ብዚ እዋን እዚ ቀዳማይ ነገር ኣኑ ኣብ ስራሕ እያ ስራሕ እያ ዘላ። ንገዝኡ ተመሊሱ ከማን ኣይረኽባን እዩ። ኣብ ኣሜሪካ ትፈልጡ ኣለኹም ሰብኣይን ሰበይትን እንድዒ ብኸመይ ከም ዝራኸቡ ናይ ኣሜሪካ ዝነብር ሰብ ኩሉ ይፈልጦ እዩ። ሰራሕተኛ ተኮይኖም ንሳ ክትኣቱ ከላ እሱ ይወፅእ፣ እሱ ክወፅእ ከሎ እሳ ትኣቱ ናብ ገዛ። ሓደ ካብቲ ናቶም ዓቢ ሽግር ዘለዎም ማለት እዩ። ምክንያቱ እቲ ናብራ ከቢድ ኮይኑ ናይ ግድን ክሰርሑ ኣለዎም። ብጣዕሚ ስትሬስ እዩ። ያኒ ኣብዚ ከምዚ እንድሕር ያኒ ሜላ ዘይፈጢርካ ባዕልኻ ብኸመይ ጌርካ እቲ ናትካ ኢንቲም ሪሌሽን ክተፀናንዖ ተዘይፅዒርካ መጠረሽትኡ ምስልሻው ክመፅእ እዩ። መጠረሽትኡ እሱ እውን ካልእ ክርኢ ይኽእል እዩ። መጠረሽትኡ ብዙሕ ነገራት ይመፅእ ማለት እዩ። ስለዚ ሓደ ካብዞም ኢብራሂም ዒሳ ዝበሃል ጋዜጠኛ ወዲ ምስሪ እዩ። ምን ኩትር ማ ኣብቲ ሕብረተሰብ ብዑለማ ኣይዝረበሉን፣ ብግልፂ ኣይርከብን። ሕጂ ዝኾነ ገለ ተተፃሓፈ ዝቃወሙ፣ እዚ ከመይ ጌርካ ኢታራ ትገብር ኣለኻ እንዳተባሃለ ስለ ዝሸገሮ ሓንቲ መፅሓፍ ፅሒፉ ኣልጅንስ ወዑለማ ኣልኢስላም ኢሉ ከላም ፊ ሙሓረማት ተጠሩፍ ወሪጃል ዲን ኢሉ ፅሒፉ ሓንቲ መፅሓፍ ማለት እዩ። እዚኣ መፅሓፍ እዚኣ ከመይ ነይሮም ቅድሚ ሕጂ ዑለማ ናይ ቀደም፣ ከመይ ገይሮም ናይ ዑለማ ናይ ሎሚ የቕምጥዎ ገሊፅዎ ማለት እዩ፣ ዘርዚርዎ ማለት እዩ። ኣብዚ ማንም ሰብ ኣትዩ እዚ መፅሓፍ እዚ ኣንቢቡ ክርዳእ ይኽእል ማለት እዩ። ካልእ ከዓ ብዙሕ መፃሕፍቲ ኣሎ። ትሕፈቱል ዓሩስ ዝበሃል ንኣብነት እዚ መፅሓፍ እዚ ኣቲኹም ኣንብብዎ። እዚ መፅሓፍ እዚ ዝገልፅ እንታይ እዩ? ካብ መጀመርታ ጋና ካብ ሕፀ ካብ መርዓ ኩሉ ርክብ መጀመርታ ክትምርዓዋ ከለኻ ኣንታ ወዲ ተባዕታይ እንታይ ክትገብር ኣለካ፣ ጓል ኣንስተይቲ እንታይ ክትገብር ኣለዋ፣ እዚ ኩሉ ያኒ ዒልሚ ተቐሚጡ ማለት እዩ። ሓታ ሙዳዓባ ዝብል ያኒ ሓደ ወዲ ተባዕታይ ከመይ ገይሩ ጋና እታ ሰበይቱ ብኸመይ መልክዕ ገይሩ ክቐርባ ከም ዘለዎ፣ እሳ ከ እንታይ ክትገብር ከም ዘለዋ ዝገልፅ ኩሉ ብዛዕባ ስታት ዝገልፀልና ማለት እዩ። ስለዚ ሲ ኣለኹም ዶ? እንታይ ትብሉ ኣለኹም እስኪ ክሪአኩም። ተቃውሞ ኣሎ ዶ? أنا ما أعرف لغة تقراي. ኦኬ። ኣምሓርኛ عندنا بس اليوم ትግርኛ። ኣብ ትግርኛ ጥራይ እዩ ዝሕዝ ዘለኹ። እስኪ ፅባሕ እንሻኣላ ኣምሓርኛ ንኣቱ፣ ረቢ ይሓግዘና። እንታይ ኢልኩም እስኪ ኮመንት ኣሎ ዶ? ሕጂ እቲ ሓደጋ ዝርከብ ዘሎ ዝመፅእ ዘሎ ከዓ እንድሕር ንሕና በቲ ዲንና ዝብለና ዘይንፈልጥ እንድሕር ኮይና፣ ንኣብነት ሕሰብዎ፣ ሓንቲ ጓል ኣንስተይቲ ሲ ምስ ሰብኣያ ነፃ ኮይና ድላያ ክትገብር ከም ትኽእል እንድሕር ዘይትፈልጥ ኮይና፣ ኩሉ ግዜ ብሕፍረትን ብሓያእን ብዙሕ ነገር ካብ ህይወቶም ሕሰብዎ። ያኒ ሓደ ካብቲ من الإخوة፣ وعليكم السلام ورحمة الله وبركاته، بارك الله فيكم، جزاكم الله خير። 30 ገለን ሰባት ኣለኹም፣ أهلا وسهلا فيكم كلهم። ኣልሓምዱሊላህ፣ ኣልሓምዱሊላህ። ላ ኢልክ ፅሒፍኩም። ድምፂ ኣይስማዕን ዘሎ ድዩ ደኣ ላ ኢልኩም? ድምፂ የለን? እስከ ምልክት ሃቡኒ። ኣይስማዕን ዘሎ? እስከ ሓደ ሓደ ግበሩለይ። ድምፂ የለን ድዩ? ናይ ድምፂ ድዩ ላ የለን ኢልኩም? ኣትመና እዚ ኩሉ ተዛረብኩ መቸም ሰሚዕኩሞ ትኮኑ። ሙታቢዓ፣ ኣሃ፣ ሙታቢዓ ኣለኺ። ኦኬ፣ መስሙዕ፣ ባረከላ ፊኩም። ተማም። ኣነ ዘይተሰምዐ ድምፂ መሲሉኒ ማለት እዩ። ኦኬ፣ ኣሎ ሰሚር ዓብደልቃድር ሓደ ሓደ። ኦኬ፣ ጀዛከላ ኸይር። ሕጂ ይሰምዑ ኣሎ። ኦኬ፣ ሕጂ እንታይ እየ ክብለኩም ደልየ? ንሕና ሲ እዚ ነገር እዚ ንክንፈልጥ ሲ ኣገዳሲ እዩ ዝኸውን ዘሎ ንዓና። ንምንታይ እንድሕር ኢልና፣ ኣብቲ ሓዳር፣ ኣብቲ ምዉቕ ሓዳርካ፣ ኣብቲ ምስቲ ናሃትካ ፓርትነር ወይ ድማ ምስቲ ካልኣይካ፣ ካልኣይካ ማለት እኮ ሰብኣይካ ማለት ሲ፣ ሓታ ዝገርመኩም፣ ሰብኣይካ ማለት ዓቢ ነገር እዩ፣ ሰበይትኻ ማለት ዓቢ ነገር እዩ። እዚ እብኒ ሓዝም ዝገርመኩም ብዛዕባ ኣሽካል ልሑብ፣ እንታይ ዓይነት ፍቕሪ ንባዕሉ ሲ ክንደይ ኣሽካል፣ الكلام في ماهية الحب ዝብል ተረዲእኩም። الحب أعزك الله أوله هزل وآخره جد، دقت معانيه لجلالتها عن أن توصف فلا تدرك حقيقتها إلا بالمعاناة، وليس بمنكر في الديانة ولا بمحظور في الشريعة، إذ القلوب بيد الله عز وجل، وقد أحب من الخلفاء المهديين والأئمة الراشدين كثير منهم بأندلسنا عبد الرحمن بن معاوية لدعجاء، والحكم بن هشام، وعبد الرحمن بن الحكم، وشقفة بطروب، أم عبد الله بن أشهر. እዚኦም ኩሎም ኣስማቶም ዝፅውዖም ዘሎ ማለት እዩ። ومثل هذا كثير، ولولا أن حقوقهم على المسلمين واجبة، إنما يجب أن نذكر من أخبارهم ما فيه الحزم وإحياء الدين، وإنما هو شيء كانوا ينفردون به في قصورهم مع عيالهم، فلا ينبغي الإخبار عنهم. لأوردت من أخبارهم في هذا الشأن غير قليل. ሕጂ እንታይ ኢሉ ማለት እዩ? ካብዚኦም እዚ ብዛዕባ ፍቕሪ ክንዛረብ ተኾይንና፣ ብዛዕባ ሕቢ ክንዛረብ ተኾይንና ሲ፣ እዞም ዓበይቲ እዚኦም ፍቕሪ ሒዝዎም ብዛዕባ ናሃቶም ኩነታት ዝፈልጦ ዝነበረ ማለት እዩ። እዚ ዓለም እዚ ሪዋያ ዝገብር ዝገልጽ ማለት እዩ። ክንደይ ነገር ምገለጽኩ ነይረ ኢሉ፣ ክንደይ ነገር ምጽሓፍኩ ነይረ፣ ግን ዋጅብ ስለ ዝኾነ ብዛዕባኦም ዝኾነን ዘይኮነን ክዛረብ ስለ ዘይግብኣኒ፣ እቲ ንዕልሚ ዝጠቅም ነገራት ግን ከልዕለልኩም እየ ኢሉ ማለት እዩ። ሕጂ እዚ ንባዕሉ ዓቢ ፍልጠት ማለት እዩ። ሕጂ እቲ ፍቕሪ ድማ፣ እቲ ኣብ ሓዳር ፍቕሪ ክህልወካ ድማ፣ እቲ ዲን ከም ولا بمحظور، يعني وليس بمنكر في الديانة ولا بمحظور። ሙንከር ኣይኮነ፣ ሓራም ኣይኮነ፣ ናይ መሓባኻ ክትገልጽ፣ ሓደ ሰብኣይ ወላ ሓንቲ ሰበይቲ ናይ መሓብኡ ክገልጽ ማለት እዩ። إذ القلوب بيد الله رب العالمين። መሓባ ኣስለን ፍቕሪ ክህልወካ ኣብ ሓዳርካ ብሰብኣይካ ኣስለን ዓቢ ንዕማ እዩ። ቀሊል ነገር ከይመስለኩም። ሕጂ ኣብዚ እዋን እዚ ሕተቱ፣ ክንደይ ክንደይ ገዛውቲ ተኸፊቱ ዘሎ፣ ሓዳር ዝግበር ዘሎ፣ مع الأسف ኣነ ብጣዕሚ ይሕዘነኒ። ሓደ ሰብ ሓዳር እንዳገበረ ከሎ፣ ምስ ሰብኣይን ሰበይትን እንዳነበረ እንከሎ፣ ሱቕ ኢሉ ንሹም ሓዳር ኣለዎ ክበሃል ዝነብር እንድሕር ኮይኑ ናብራ ኣይኮነን። ኣነ عن نفسي ናብራ ኣይሪኦን እየ። ምክንያቱ እቲ ኣናባብራ ወይ ብትኽክል መንገዲ ጌርካ ክትነብሮ ኣለካ፣ ወይ ክትሕጎሰሉ ኣለካ፣ ወይ ሓደ ነገር ክትረኽበሉ ኣለካ ኣብ ህይወትካ፣ ወይ ከዓ ኣነ ሰብ ክርእየለይ፣ ወይ ሰብ ክሕጎሰለይ፣ ወይ ሰብ ሓዳር ኣለዎ፣ ወይ ሓዳር ኣለዎ ክበሃል ኢለ ግን ንምንታይ ንሰብ ኢልና ንነብር? ንምንታይ ንነብስና ንሩሕና ኢልና ደይንሓስብ? ለኣኑ እዚ ያኒ ናይ ብዙሕ ነገር ዝትንክፍ ማለት እዩ። ክልተ ሰብኣይን ሰበይትን ድማ ንኻልእ ሰብ ኢሎም ክነብሩ ከለዉ፣ ጽባሕ ንግሆ ቆልዑት ይመጹ፣ ካልእ ሰብ ብዙሕ ነገር ረዋብጥ ኣለዎ። ስለዚ ኣብቲ እክትያራት ተዛሪብና እንዲና፣ ግን እቲ ኢልፋ ኸኣ፣ እቲ መሓባ ኸኣ ረብል ዓለሚን እዩ ዘውርደልካ። ሓቂቀተን ብዙሕ ሰብ ንሕና ይመስለና፣ ቅድሚኡ ስለ ተራኺቦም ዝነበሩ ተፋሊጦም ስለ ዝኾኑ እዮም ኣፍቂርዋ ወይ ኣፍቂራቶ። ያኒ ብትግርኛ ኣነ ኣፍቂርዋ ክበሃል ብጣዕሚ ቅድሚ ሕጂ ወላሂ እብለኩም ኣለኹ፣ ከሊመት ኣፍቂርዋ ብጣዕሚ እያ ተጽልኣኒ ነይራ፣ እታ ቃል ንባዕላ። ፍቕሪ ክበሃል ከሎ፣ ለኣኑ ኣነ ኣብቲ ብትግርኛ ብዙሕ ሰሚዓ ስለ ዘይፈልጥ ቀሪባ እያ ትኾነኒ ነይራ። ሓንቲ መዓልቲ ሓንቲ ኣደ ንወዳ ንእሽተይ ቆልዓ ፍቕሪ ኢላ ክትጽውዖ ሰሚዐያ፣ ገሪምኒ። ለኣወል መራ ስምዕቲ ፊ ሓያቲ ኣነ ብትግርኛ ከምኡ ኢላ ክትጽውዕ። ያኒ እንታይ ማለት እዩ ዘርእየና? ኣብቲ ሕብረተሰብና ዝዓበናዮ ናይ ፍቕሪ ክዛረቡ ሰሚዕና ኣይንፈልጥ። ሰብኣያ ተፍቅር እያ ኢላ ገሊጻ ኣይትፈልጥ። ሕጂ እኳ ለሚደዮ እቲ ቃል ንባዕሉ እምበረይ፣ ያኒ ብዓረብ ግን ብዙሕ ኢኻ ትሰምዕ። ኣልሑብ ያኒ ከሊማ ዓድያ ጅደን ኣብ ብዙሕ ነገር እተፈላለየት፣ ኣብቲ ሕብረተሰብ ዝዓበናዮ ብሕልፊ ብዓረብ ማለት እዩ። እቲ ሰቃፋ ኣገዳሲ እዩ ማለት እዩ። ሕጂ ንሕና ካብ ኩሉ ኣነ ብወገነይ እቲ ናይ ሓበሻ ሰቃፋ ኣለኒ ይፈልጦ እንዴ፣ ኣብ ዓረብ ሰቃፋ ነይረ፣ ኣብ ኤሮጳ ሰቃፋ ከዓ መፅየ ማለት። ሰቃፋ ማለት እንታይ እዩ? ኣብቲ ሕብረተሰብ ዘለዎ ዕልሚ ብዛዕባ ዝተፈላለየ ነገር፣ ብዛዕባ ሪሌሽን ድዩ፣ ብዛዕባ ርእይቶ ኣብ ደቂ ሰባት ድዩ፣ ብዛዕባ ዝተፈላለየ ነገር ግደ ይፃወት እዩ ማለት። ሕጂ እቲ ቀንዲ ግን እቲ እስልምና እቲ ዲን እሱ እዩ ዝህዝበና፣ እሱ እዩ ንዓና ዝመርሐና። ሕጂ ኣብቲ ተቃፋ ናይ ዓረብ ምስቲ እስልምና ዘይኸይድ እንተኾይኑ ኣይትቕበሎን ኢኻ። ምስ ኣብቲ ናይ ሓበሻ ተቃፋ ዘሎ ከዓ ወይ ፍልጠት ድማ ወይ ድማ ልምድን ባህልን ድዩ፣ ተቃፋ ክበሃል ከሎ ባህልን ልምዲ እውን ክኸውን ይኽእል እዩ። እንድሕር ምስቲ ዲን ዘይከይድ ኮይኑ ኣይትቕበሎን ኢኻ። ወነፍስ ሺ ኣብ ናይ ስዊድን ወላ ናይ ኤሮጳ ወላ ኣብ ናይ ምዕራብ ዓለም ዘሎ ዝለመድናዮ ዝሰማዕናዮ ዝፈለጥናዮ ማለት እዩ። ምስቲ ዲን ኩሉ ግዜ ተዋህዶ ይኸይድ፣ ትቕበሎ ኣይትኸይድን ከዓ ተርሕቆ ማለት እዩ። ላኪን እስልምና ስብሓንላህ ነዚ ኩሉ ሕብረተሰባት ቀዲሙ ዘቐመጠ እዩ። ንሕና ዘይንፈልጦ እስልምና ብዛዕባ ኩሉ ነገር ተዛሪቡ እዩ። ያ ጀማዓት ልኸይር፣ ብዛዕባ ኩሉ ነገር። ለኣኑ ረቢ ልዓለሚን ኢሉና እዩ፣ ኣልየውመ ኣክመልቱ ለኩም ዲነኩም ወኣትመምቱ ዓለይኩም ኒዕመቲ ወረዲቱ ለኩም ልእስላመ ዲና። ሕጂ እቶም ዑለማእ ሙተኣኺሪን ዝነበሩ ከዓ ኩሉ ብዛዕባ ሓራም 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 ጥራይ እዮም ዝዛረቡ እምበር እንታይ እዩ ኣብ እስልምና ሓራም ሓላል ዘሎ እንታይ ከመይ ገይሩ ሰብ የለውን ማለት ኣይኮነን። ሕጂ ጠብዓን ኣይ ዋሕድ ቃል ዝተዛረብካዮ ከዓ ንዓ ከምዚ እንታይ ዝበሃል ምንጥል ኣቢሉ ወሲዱ ከዓ ኣብ ናቱ ኣቐሚጡ ከዓ ከምዚ ኢላ ኢሉ እዩ ዝዛረብ ዘሎ። ወላሂ ያኒ ይጨንቀካ እዩ ከመይ ጌርካ ከም ትዛረብ። ኣነ ሕጂ ከምኡ ማለት ኣይኮንኩን፣ ኣየለውን ማለት ኣይኮነን። ከምዚ ሕጂ ሓውና ዝናቀሸኒ ማለት እዩ፣ ንምንታይ ንስኺ ወፂእኺ ትዛረቢ? ሰብኡት ንሰብኡት፣ ኣንስቲ ንኣንስቲ ፅቡቕ። እዚኣ ግን ፌስቡክ እዚኣ ግን ክዕለም ዝደለየ ሰብ ካብ ሰብኡት ይኹኑ ካብ ሰበይቲ ኣንስቲ ይኹኑ ከፊቶም ይሰምዕዋ፣ ኣይተሰማማዓቶም ከዓ ዕፅው ደሊት ይገብርዋ፣ ይድምስስዋ። ቀላል ነገር እያ። ላኪን ኣብ እስልምና ዝኽልክል ነገር ስጋብ ዘየለ ስላብ ዝኾነ ከዓ ማንም ሰብ መብት የብሉን ንማንም ሰብ ክኽልክል ማለት እዩ። እንታይ እየ ዝብለኩም ነይረ? ስለዚ እዚ ከዓ ረቢ ልዓለሚን ኣቐሚጥዎ፣ ረሱል ሰለላሁ ዐለይሂ ወሰለም ኣቐሚጥዎ። ረሱል ሰለላሁ ዐለይሂ ወሰለም ዓላቃቱ ምስ ኣንስቱ ከመይ ነይሩ? ኩሉ እቲ ሪሌሽን ዝነበሮ ብዛዕባ እቲ ደቂቕ ኣደቂቕ ደቂቕ ዝኾነ ነገር እዩ ኣሓዲስ ዝነግረና። ንምንታይ እዚ ኣሓዲስ እዚ ዝነግረና? መታን ክንዕለም ሰበይቲ ከመይ ክትገብር ኣለዋ፣ ሰብኣይ ከመይ ክገብር ኣለዎ፣ ሓታ መጀመርታ መዓልቲ ለይቲ ከመይ ገይሮም ክራኸቡ ከም ዘለዎም፣ እንታይ ክገብሩ ከም ዘለዎም፣ ያኒ ኩሉ ነገር እዚ ተቐሚጡ እዩ ብእስልምና። እዚ እንድሕር ፈሊጥና ከዓኒ እቲ ኣብቲ ህይወት ኣብቲ ሰብኣይን ሰበይትን ዘሎ ዓላቃ ጓል ኣንስተይቲ መሰለን እንድሕር ናይ ሰብኣያ ያኒ እንታይ እዩ፣ ከመይ እዩ ናሃቱ ድልየት ዝመፅእ፣ እንታይ እዩ ዘድልዮ፣ ከመይ ኣነ እስትዕዳድ ክገብረሉ ኣለኒ፣ እንታይ እዩ ዘድልዮ ዘይትፈልጥ እንድሕር ኮይና ከመይ ገይራ ኣሳ ንሰብኣያ እዚ ኣብ ዝደልዮ ደስታ ክተብፅሖ ትኽእል? ሰብኣይ ከዓኒ ብጀካ ናሃቱ ጥራይ ዝሓስብ እንድሕር ኮይኑ፣ እታ ካልኣይ ፓርትነር ምሳይ ዘላሲ ሕሰብ እሞኒ ብሓደ ኩሉ እንዳተጓዓዝካ ኣብቲ ህይወትካ ምስ ደቅኻ ኩሉ ነገር መቸም ብጎኒ ኮይና ኩሉ ግዜ ኣብቲ ላይፍ ብሓደ ኣለዉ። ያኒ ካልእ ይትረፍ ብሓደ ትበልዕ፣ ብሓደ ትሰቲ፣ ብሓደ ትዕልል። እዚ ከዓ ኣገዳሲ እዩ። ኣብቲ ኢንቲም ሪሌሽን ከዓ ናይ ግድን ምሳይ ክትጓዓዘላ ኢሉ ክፅዕር ኣለዎ እሱ። ኣነ ንሳንሲ ኣነ ክቕድማ የብለይን ንሳ ክትቅድመኒ የብለይን ኢሉ ክሓስብ ክኽእል ኣለዎ። ንዕኡ ክበፅሕ ከዓኒ ብዛዕባ ጓል ኣንስተይቲ ከመይ እያ ኢሉ ክፈልጥ ኣለዎ። ሳይኮሎጂ ክፈልጥ ኣለዎ። እንታይ እዩ ድሕጉሳ፣ እንታይ እዩ ዘይሕጉሳ? ረሱል ሰለላሁ ዐለይሂ ወሰለም ኢሉ ብቀትሪ ከም እንስሳ ተሃርምዎን ደሓር ለይቲ መፂኹም ከዓኒ ኣብ ዓራት ትጥይቕዎን ኢሉ። ረሱል ሰለላሁ ዐለይሂ ወሰለም ኣይትግበሩ ከምኡ ኢሉ። ኸይሩኩም ሊኣህሊ ወኣና ኸይሩኩም ሊኣህሊ ኢሉ። ረሱል ሰለላሁ ዐለይሂ ወሰለም ኢሉ ኣይትፃረፉ። ምክንያቱ ሰብኣያ ክፀርፋ እንከሎ ቀትሪ ሙሉእ መዓልቲ ክፀርፋ ሕማቅ ከዓ እስኺ ደኣ ዋጋ ዘይብልኪ፣ እስኺ ደኣ ከምዚ፣ እስኺ ደኣ ከምዚ ክብላ እንከሎ ንሳ ስምዒታ ስለ ትትንከፍ እንኳን ዶ ክትንክፋ፣ እንኳን ዶ ክቀርባ፣ እንኳን ዶ ምስኡ ክትከውን ካብቲ ገዛ ክጠፍአላ እያ ከማን ትደሊ፣ ነቲ ስጋብ ስምዒታ ትርስዖ። ከምኡ እያ ረቢ ልዓለሚን ሰበይቲ ከሊቕዋ። ወሊዛሊክ ፍትሕ ኣብ ኢድ ሰብኣይ ረቢ ገይርዎ። ንምንታይ? እሱ ትዕግስቲ ገይሩ ክጸንሕ ስለ ዝኽእል። ጓል ኣንስተይቲ ግን በቲ ተሰማዓ በቲ ዘሕረቓ ኣብ ኢዳ ፍትሕ ተዝኸውን ትፈትሖ ዓላጡል። مع ذلك ያኒ ክትፈላለይ ትኽእል ማለት ኣይኮነን። እዚ ኸዓ ትፈላለ ትኽእል እያ። ሰብሪ ግን ሰብሪ ትዕግስቲ እሱ እዩ ክገብር ዘለዎ። ሰበይቲ ሰብኣይ እንድሕር ያኒ ልባ መሊኽዎ ከዓኒ ሓንጎላ እንድሕር መሊኽዎ ከዓኒ ወላሂ ኣልዓዚም ያኒ ዘይትገብሮ ነገር የላን ጓል ኣንስተይቲ ንሰብኣያ ክትሕጉስ። ግን ናይ ግድን ኣማን ክስማዕ ኣለዎ ምስኣ። ናይ ግድን ንሱ እስኺ ናሃተይ ያኒ ናሃተይ ንግስቲ ኢኺ ክብላ ኣለዎ። ንስኺ ናሃተይ እመቤት ኢኺ። ያኒ ስብሓንላ ሓታ ሕሶት ኣይፍቀድን ምሽ ኣብ እስልምና። ኣብዚ ከምዚ ቦታ ግን ንሰብኣይ ክሕሱ ፈቒዱሉ። ንሱ ክብላ እንከሎ እስኺ እኳ ካብ ዓለም ደቂ ኣንስትዮ እስኺ ዝመልክዕኺ ኢኺ ክብላ ከሎ ሓቂ ኣይኮነን፣ ላኪን ይፍቀደሉ እዩ ከምኡ ኢሉ ክዛረባ። ለኣኑ ይሕጉሳ እዩ። ከምኡ ክብላ ከሎ እሳ እውን ጠፊእዋ ኣይኮነን። ላኪን እንቲ ኣሕላ ዋሕዳ እስኺ እኮ ናተይ ያኒ ኩሉ ነገር ኢኺ ክብላ እንከሎ ደስ ይብላ ማለት እዩ። ወሳ ከዓ ነፍሰ ሸእ። ላኪን ደቂ ኣንስትዮ ኩሉ ግዜ ጥዑም ዘረባ ክንሰምዕ ደስ ይብለና። እንታይ ኢሉ ሓውና? ስጋብ ሕጂ ጽቡቕ ደለና? ካብ መስመርና ኣይወፀናን? እስኪ ምልክት ሃቡና። ኦኬ፣ ኣለኹም ዶ? ባረከላሁ ፊኩም ጀዛኩሙላሁ ኸይር። ምኽንያቱ ጠብዓን ይሕስበካ እዩ። ኣነ ከማነይ ብጌጋ ክትርድኡኒ ኣይደልን። ምኽንያቱ ፍዕለን ብዙሓት ይድውላለ እየን፣ ብዙሓት ይድውሉለ እየን። ኣስለን እቲ ሽግር እዚ ከም ዘሎ ከዓ ካብ ቀደም ይፈልጥ እየ። ወሕጂ ከም ዝበልኩኹም ከዓ ብዙሓት ገዛውቲ ብዙሓት ሰብኣይን ሰበይትን ንሹም ዳእም ሰብኣይን ሰበይትን ኮይኖም ዝቕመጡ እምበር ሰብኣይ ኣብ ሳሎን ይድቅስ፣ ሰበይቲ ኣብ መደቀሲኣ ትድቅስ። ኣብ ቅድሚ ሰብ ግን ከም ሰብኣይን ሰበይትን ሕጉሳት መሲሎም ግን ይነብሩ። ንሰብ ከርእዩ እንታይ ዋጋ ኣለዎ? ያኒ ሽግር እንድሕር ኣልዩና ሽግር ክንፈትሖ ደኣ ክንፍትን ኣለና እምበር ኣብ መንጎ ማዕሮ ያኒ ጓል ኣንስተይቲ ክትቅበል የብላን ሰብኣያ ክርሕቃ፣ ሰብኣይ እውን ሰበይቱ ክትርሕቕ ክትቅበል የብላን። ንኣብነት ኣብ ሓበሻ ባህሊ ዝተለመደ ኣጋይሽ ክመፁ ከለዉ ኣብ ገዛኻ ክሓድሩ ከለዉ ዓራቶም ሰብኣይን ሰበይትን ገዲፉ ነቶም ኣጋይሽ የደቅስዎም። ሌ ንምንታይ? እንድሕር ፍራሽ ኣሎ ኣጋይሽ ኣብ ዓራቶም ዳ ይድቅሱ እምበር ንምንታይ ሰብኣይ ዓራቱ ንኻልእ ሰብ ይኸውን? ንምንታይ እሳተን ደቂ ኣንስትዮ ኣብ ዓራቱ ሓዲረን መሓዙታሲ ንሱ ኣብ ሳሎን ክድቅስ? እዚ እሕትራም የብሉን ኣስለን እቲ ናይ ሰብኣይን ሰበይትን ሪሌሽን ማለት እዩ። ወላ እታ ሰበይቲ ከማን ኣክሰፕት ክትገብሮ ኣይግባኣን እዩ። ኣዲኣ ትምፃእ፣ ሓፍታ ትምፃእ፣ ወላ ዘመዳ ትምፃእ፣ ወላ ገለ ትምፃእ፣ ኩሉ ድሕሪ ሰብኣያ እዩ ክኸውን ዘለዎ። ለኣኑ ሰብኣያ ብቀዳምነት ቦታ ክህልዎ። እዚ ከዓ ናይ ናሃቶም ቦታ ያኒ ሙሂም ቦታ ዝኾነ ንህይወቶም ብዙሕ ነገር ታእሽሙ ዘብልሉ ማለት እዮም። ጋና ናብኡ ንክኣትዉ ከለዉ ከማ ብዛዕባ ሽግር ክዛረቡ የብሎምን፣ ብዛዕባ መሻክል ክዛረቡ የብሎምን፣ ብዛዕባ እዚ ናይ መዓልታዊ ሩቲን ናይ ቆልዑት፣ ቆልዑት ከምዚ ኮይኖም እስኪ ሕሰብዎ። ጓል ኣንስተይቲ ኣብዚ ጉዳይ እዚ ምስኡ ክትኣቱ ከላ ኣብዛ ዓላቃ ሓሚማ ዝበሃል ያኒ ርክብ ክትኣቱ ከላ ምስኡ ኮይና ብዛዕባ ናይ ሽግር፣ ብዛዕባ ናይ ቆልዑት፣ ብዛዕባ ናይ ኣዲኣ ኣሕዋታ ከምዚ ገይሮምኒ ፈጠረ ገይሮምኒ ክትዛረብ እውን የብላ። ንምንታይ? እዚ ያኒ ሸይ ሙቀደስ ዝኾነ እዩ። ክንደይ ዕልሚ ዘለዎ ብዛዕባ እዚ የርክብ እዩ ኩሉ ነገር። ኩሉ ኣብ በቦትኡ ክኸውን ኣለዎ። እዚ ናይዚ ቦታ እዚ ዝግበር ቦታ ናይዚ ቦታ እዚ ክኸውን ኣለዎ። ኣብ ካልእ ቦታ ከዓ ንዝኸውን ከዓ ኣብ ካልእ ቦታ ክኸውን ኣለዎ። ንሕና ግን ኩሉ ሕውስውስ እዩ፣ በቃ ኩሉ ሕውስውስ እዩ ናህና። ንምንታይ? እቲ ላይፍና ድዩ፣ እቲ ሕብረተሰብና ድዩ፣ ተተሓሳስባና ድዩ፣ ማ ባዕርፍ እንታይ ከም ምዃኑ ማለት እዩ። ሕጂ ሓደ ካብኡ ካብቲ ሽግራት እቲ ሕብረተሰብና ዘቐምጦ ንኣብነት እቲ ስምዒት ኣብቲ ወዲ ተባዕታይ ጥራይ እዩ ዝመስሎ። ሕጂ እታ ጓል ኣንስተይቲ ከምኡ ስለ ትበሃል ኣስለን ንሳ ስምዒት ከም ዘለዋ፣ ናይ ስምዒታ ክትገልጽ ከም ዘለዋ እዚታት ያኒ ከምዚ ታቡ ዓይነት እዩ፣ ነውሪ እዩ። ኣስለን ከምኡ እንተተዛሪባ ንባዕላ ከምዚ ሓራም ዓይነት ዝገበረት ኮይኑ እዩ ዝወስዶ ማለት እዩ። ሓንቲ ኣነ ይዝከረኒ ቀደም ካብተን ኣኸዋት ካብ ስዑድያ ዝመጻ እየን። ኣብ ስዑድያ ተቐሚጣ ዓብያ፣ ኩሉ ኣተሓሳስባ ይኹን ወላ ገለ ልክዕ ከም ዓረብ እያ። ሕጂ ተመሪዕዋ ዝመፀ ሓደ ሓበሻ ሓውና እዩ ናብዚ ዓዲ የምፅኣ ማለት እዩ። ያዕኒ ሰራሕተን እዚኣ ብጣዕሚ ፈርፉሻ፣ ያዕኒ المفروض ክሕጎስ ዝግብኦ ማለት እዩ። ደሉዓ፣ ያዕኒ እቲ ሰብኣይ ክግበረሉ ዝግብኦ ብዙሕ ነገር ተቕርብ ነይራ ማለት እያ። መጠረሽትኡ ግን በቃ ነብሳ ከም ትጸልእ ገይርዋ። ያዕኒ ከምኡ ገይራ እሳ ክትጸንሖ ክትጽበዮ እንከላ፣ "ንስኺ እንታይ ኢኺ ከምዘን ናይ ገለመለ ኾንኪ ትኾኒ ዘለኺ? ኣደብ ግበሪ ገለመለ" ይብላ። ንዓኣ ሞራላ ወዲቕዋ ማለት እዩ። እሳ ግን ትፈልጥ ግን ሓንቲ ሰበይቲ ንሰብኣያ ምስ ሓላላ ግን ብኩሉ ነገር ክትኮነሉ እዩ ዝግባእ እያ ትፈልጥ። ከምኡ እያ ተማሂራ መጺኣ። እሱ ከዓኒ ካልእ ልምድን ባህልን ስለ ዘለዎ፣ ካልእ ኣተሓሳስባ ስለ ዘለዎ፣ ርኢኹም፣ ምስ ሰበይቱ እንድሕር ኮይኑ፣ ከምኡ ዓይነት እንድሕር ገይራ፣ ናይተን ሳዕለጋ ዝገብራ ደገ ተዘኪርዎ ማለት እዩ። እዚ እንታይ እዩ ሕጂ ንባዕሉ እቲ ሽግር? እቲ ወዲ ተባዕታይ ከማነይ ምስታ ናይ ደገ ዝሰርሖ ስራሕ፣ ሕማቕ ስራሕ፣ እታ ጓል ኣንስተይቲ ኣብ በዓልቲ ሓዳር ከምዚ፣ ያኒ፣ ፍልይ ዝበለ ካብቲ ኣተን ናይ ደገ ዝገብራስ ክትፍለይ ኣለዋ። ንሳ እውን እኳ ሰበይቲ እያ፣ ከም ማንም ሰበይቲ እያ። ሓደ ይገልጽ እሞኒ፣ ኣብ ኣቦ ሸኽናስ ኣብ ዓዲኦም ይኹርዩሎም ማለት እዮም። ኣንቱም ደቀይ፣ ኣንስትኹም ኣብ ገዛኹም ኣለዋ። እተቁላህ፣ ረቢ ፍርሑ። ምስዘን ሓራም ትኸዱ ዘለኹም ግደፉ ኢሎም ይምዕድዎም ማለት እዮም እቶም ሸኽ። ሕጂ ሓደ ካብኣቶም ተሲኡ እንታይ ይብሎም? ያ ኣቦ ሸኽና፣ ንስኹም እኮ ኣይፈለጥኩምን። እቲአን ኣብ ደገ ንረኽበን እኮ ካልእ ዓይነት ኮይነን እየን ዝጸንሓና። ተረዲእኩም? ሕጂ ጠብዓን ክርዳእ ክኽእል ኣለዎ እቲ ሰብኣይ። ንሳ ከምኡ ክትኮነልካ ከላ እኮ፣ እንድሕር ትደሊ ኮንካ እኮ፣ እስኻ እውን ናብ ከምኡ ዘብጽሓ ነገራት ከተቕርበላ ኣለካ። ሓደ ቀዳማይ ነገር። ካልኣይ ከኣ እዛ ሰብ እዚኣ ቆልዑት፣ ብዛዕባ ቆልዑትካ ክተዳኒ ትውዕል ሙሉእ መዓልቲ። እዚ ጠብዓን ምኽንያት ኣይኮነን ደቂ ኣንስትዮ ከማነይ ቆልዑት ኣለውና ኢለን ነብሰን ክህምላ። ብስሚላ። ኣብ ሕርሰንን ኣብ ጥንሰንን ክጠንሳን ክሓርሳ ከለዋ መሳኪን ሰብኡት ቦታ የብሎምን። ቀዳማይ ነገር። ንምንታይ? ንሳ ጓል ኣንስተይቲ ረቢ ፈጢርዋ ከምኡ ክትወልድን ክትሓርስን ከላ፣ ካላስ ነዚ ቆልዓ ተዘይኮነ ካልእ ኣይግድሳን እዩ። ተፈጥሮ ኩላትና። ኢላ መን ረሒማ ረቢ፣ ኢላ ለባም ሰበይቲ እንድሕር ኮይና፣ ቧ፣ እዚ ሰብኣይ እውን እኮ ሓቂ ኣለዎ እዩ። ክርስዖ የብለይን። ናብ ቆልዑት ጥራይ ከድህብ የብለይን ትብል። ኣነ እታ ዘዕለልኩኹም ሰበይቲ መጀመርታ ብቆልዓይ ከለኹ ዝሪኣ ነበርኩ፣ ብጣዕሚ ከምኡ እያ ትገብር ነይራ። ማዓይኑ ብዙሓት ቆልዑት እያ ወሊዳ። ላኪን ዝነበራ እህቲማም ንሰብኣያ ከመይ ትግደሰሉ ግን፣ ወላ ጽሕፋ ኣንቢባ ትፈልጥ ኣይኮነትን፣ ወላ ገለ ትኹን ግን፣ ስብሓንላህ፣ ረቢ ክእለት ንዓ ሂብዋ ከምኡ ግዲ ኮይኑ፣ ያዕኒ ብጣዕሚ ኣቀራርባ ክእለት ምስ ሰብኣያ ነይርዋ ማለት እዩ። ጠብዓን ከምኡ ክኸውን ከሎ እቲ ሰብኣይ ከኣ እታ ሰበይቱ እንድሕር ከምኡ ዕጊባቶ ኣብ ደገ ወፂኡ ናፍትን ናፍትን ኣይብልን ማለት እዩ። ጠቢዓት ረጁል ከምኡ እንድዩ፣ ኩሉ ግዜ ዓይኑ ዘዋር እንድዩ። ላኪን ብተኻእለ መጠን ንሳ ክትጠንስ ከላ ኣይረኽባን፣ ክትሓርስ ከላ ኣይረኽባን። እንታይ ክገብር ኣለዎ ማለት እዩ? ሕጂ ንሕና እስልምና ሓታ ደውራ ፔርየዳ ክመጽእ ከሎ ከማነይ ኣብቲ ፐርየድ ዝመጾ ደኣ ክረኽባ ከም ዘይብሉ እምበር፣ ሓዲስ ዓን ረሱል ዓለይሂ ሰለም ኣሎ፣ ያ ጀማዓት ልኸይር፣ ያዕኒ ዝገልጽ ማለት እዩ። ያዕኒ ኢዛር ረሱል ዓለይሂ ሰለም ክረኽበን ከሎ ንስቱ ኣብቲ ፔርየድ ዘለዎ ቦታ ኢዛር ይገብረለን፣ ጨርቂ ይሽፍን፣ ካልእ ግን ኩሉ ነገር የስተምትዕ መዓሃ። ስለዚ እቲ እስትምታዕ ኣብቲ ሓያት ዘውጅያ ሲ ናይ ግድን እሱ እዩ። ንደቂ ተባዕትዮ ርኢኹም፣ ብዙሓት ደቂ ተባዕትዮ ብዛዕባ ከምዚ ኢሎም ስለ ዘይዛረብሉ ምስ ኣንስቶም፣ ሽግሮም ስለ ዘይገልጹ እንታይ ይገብሩ ማለት እዮም? ወይ ካልኣይቲ ሰበይቲ ክዓቕዱ ይደልዩ፣ ወይ ድማ እቶም ረቢ ዘይፈርሑ ከኣ ኣብ ዝኸድዎ ዓዲ ብሓራም ምስ ካልኦት ደቂ ኣንስትዮ ይኸዱ እዮም። እዚ ከኣ ጠብዓን ብሕልፊ ኣብ ትግርኛ ተዛራባይ ወላ ኣብ ሓበሻ ዕሙመን እዚ ኮመን ነገር እዩ። ኣነ፣ ያዕኒ፣ ኣነ ዘምጽኦ ዘለኹ ነገር ኣይኮነን። ክንደይ ኣሕዋትና ኣለዉ፣ ደቂ ተባዕትዮ ዝዛረቡ ባዕላቶም እዮም። ተን ኣንስቲ ደኣ እየን ዘይፈልጣ እምበር፣ እቶም ደቂ ተባዕትዮ ከይዶም እንታይ ከም ዝገብሩ፣ ኢላ መን ረሒማ ረቢ። ረቢ ፈሪሑ፣ ኣብ ዚና ክወድቕ ዘይደሊ፣ ኣብ ሓራም ክበጽሕ ዘይደሊ ተዘይኮይኑ፣ ሰብኡት ደፋራት እዮም፣ ኣይግድሶምን እዩ። ሓራም እንዳኾኑ እንዳፈለጡ ናብቲ መንገዲ ሓራም ይኸዱ ማለት እዮም። ሕጂ ኣብዚ እዋን እዚ እንኳን ዶ ደቂ ተባዕትዮ፣ ደቂ ተባዕትዮ እንኳን ቅድሚ ሕጂ ደፋራት ዝነበሩ፣ ደቂ ኣንስትዮ ከማን ኣብዚ እዋን እዚ ነቲ ሓራም ደፋራት ኮይነን ኣለዋ። ስለዚ እንታይ ትብሉ ኣለኹም እስከ ንኢ? ኣሃ፣ ሸባብ ኤሪትሪያ መሰለን ይዘወጁ ምን ሸባብ ኤሪትሪያ። ሓቂቀተን፣ ብዛዕባ እዚ ከኣ እቲ ከፋኣ እንድዩ። ንሕና ጠብዓን እቲ ብሕልፊ ኣብ ኤሮጳ ዝዓበዩ ቆልዑት፣ ሰላም ዓለይኩም፣ ወዓለይኩም ሰላም ወራሕመቱላሂ ወበረካቱ። እቲ ሰብኣይ ክመርጽ እንከሎ፣ ብዙሕ ግዜ ጠብዓን፣ ሕጂ ኣብቶም ሓደሽቲ ጀነሬሽን እኳ ካብቲ ዓዶም ክምርዓዉ ይደልዮም፣ ካብ ካልእ ዓሌት ኢና ንደሊ እንድዮም ዝብሉ፣ ንተፈላለየ ኣስባብ ብዙሕ ምኽንያታት ኣለዎም። ኣወለን እቶም ቆልዑት ዝዓበዩ ደቅና ወላ ደቂ ካልኦት ኣብቲ ገዛኦም እንታይ እንዳረኣዩ ስለ ዝዓበዩ፣ ሕጂ ኩላ ሓበሻ ከምኡ መሲልዎም። እተን ኣጓላት ኣይንደልን ሓበሻ ኢለን ኣብየን ናብ ካልእ ዓሌት ይኣትዋ ኣለዋ። እቶም ኣወዳት ከኣ ሓበሻ ኣይንደልን ኢሎም ናብ ካልእ ዓሌት ይኣትዉ ኣለዉ። ንምንታይ? ኣቦታቶምን ኣዴታቶምን ኣብቲ ገዛ ዝርእይዎ ዝነበሩ ጠብዓን ተእሲር ገይሩሎም፣ ደሓር ከኣ ብሕክም እሕቲካክ እቲ ዝቀራረብዎም ሰባት ከኣ ዓላ ሓሰብ ከም መን ትቐርብ ማለት እዩ። ስለዚ እንድሕር ጓል ዓድኻ ረኺብካ፣ ብሕልፊ ምሳኻ ትጋጣጠም፣ ብባህሊ፣ ብልምዲ፣ ብዲን፣ ብብዙሕ ነገር። ጠብዓን እሱ ይፈደል ዝበለጸ ማለት እዩ። ከምዚ ሕጂ ትብሎ ዘላ ሳምያ፣ ኣና ኡፈድል ኩሉ ዋሕድ ያእኹዝ ምን ነፍስ ልቢኣ፣ ያዕኒ ካብቲ ናሃቱ ሕብረተሰብ ተተመርዐወ ይሓይሽ። الإريتريين في مثلا شباب إريتريا يتزوج من بنات إريتريا مثلا ኤርትራውያን ምስ ጽቡቕ። ያዕኒ እዚ ሓደ ካብቲ ሓሳብ ማለት እዩ። ምኽንያቱ ትቀራረብ ምስኡ ስለ ዝኾነት ማለት እዩ። ብባህሊ፣ ብልምዲ፣ ብብዙሕ ነገር ትቀራረብ ኢኻ። ላኪን እቲ ዲን ሰጋብ ዘፈቐደ ማንም ሰብ ካብ ማንም ዓዲ ክምርዖ ይኽእል እንድዩ። ግን ሓደ ካብቶም ኢኽዋ ደው ኢሉ ዝበለኒ ኢሉኒ፣ ሱዓድ ሰሒሕ፣ እስልምና ፍቒድዎ ኢሉ፣ ግን ኣነ ኢሉ ሓታ ካልእ ይትረፍ ኢሉ ምሳሌ ኣምጺኡ ማለት እዩ። ኣነ ብሃገረሰብ እየ ዓብየ ኢሉ። ያዕኒ እቲ ናይ ሃገረሰብ ዝዓበየን እቲ ጓል ከተማ ከምጽእ እንከሎን እንታይ ሽግር ከም ዘለዎ ማለት እዩ ኢሉ። እቲ ወዲ ሃገረሰብ መሰለን ሃገረሰብ ክበሃል እንከሎ ንበል ኣብቲ ዋና ዓበይቲ ከተማታት መሰለን ኣስመራ፣ ኣዲስ ኣበባ፣ ስቶክሆልም፣ እዚ ዓበይቲ ከተማታት ይበሃል ማለት እዩ። ካብኡ ዝዓበየ ኣብኡ ቢኣ ዝነበረት ከምጽእን ወይ ድማ ውጽእ ኢልካ ንኣብነት ሕጂ ንእሽተይ ከተማታት ንበል፣ ከም ውጽእ ዝበለ ከተማታት ኣናእሽተይ ከተማታት ዝዓበየ ሰብ እንድሕር ኮይኑ እቲ ባህሉ እቲ ልምዱ ካብቲ ናይ ደቂ ከተማ ተፈለየ ማለት እዩ። ሕጂ ካልእ ይትረፍ ኣብኡ ከማን ግርጭት ይመጽእ እዩ። ምስ ከምኡ ምስ ሓደ ወዲ ዓድኻ ኮንካ ተመሪዕኻ ካብ ተፈላለየ ዓድታት ከተማታት ዝዓበኻ፣ ምኽንያቱ እንኳን እንዶ ከምኡ ወላ ተፈላለየ ገዛ ከማን ተፈላለየ ባህሊ እዩ ዘሎ። ያዕኒ ገዛ ዓላ ሙስተወ ደረጃ ገዛ ከተማታት ዓድታት እሞ ግደፍዎ፣ ገዛ ካብ ገዛ ከማን ይፈላለ። ኣነ ዝዓበኹሉ ገዛ መሓዛይ ዝዓበየትሉ ገዛ ሓደ ኣይኮነን። ንዓይ ፎክስ ዝገብርዎ ዝነበሩ ቤተሰበይ ንሓንቲ ፎክስ ዝገብሩላ ቤተሰብ ሓደ ኣይኮነን። ኣነ ተቃዋሚት ኮይነ ወፂአ ኸውን ናይ ብዙሕ ነገር፣ እታ ሓንቲ ከኣ ተቐቢላቶ ኩሉ ነገር ኣሜን ኢላ ናይ ብዙሕ ነገር ከይዳ ትኸውን ትኽእል። ምኽንያቱ ዓላ ሓሰብ ይፈላለ እዩ። እቲ ባክግራውንድኻ፣ እቲ ዝረኣኻዮ፣ እቲ ትሰምዖ ዝነበርካ፣ እቲ ዘጋጠመካ ኣብ ህይወትካ ታሪኻት፣ እቲ ሪሌሽንስኻ ንባዕልኻ ዝገበርካዮ፣ እዚታት ዓቢ ግደ ይጻወት ማለት እዩ። ግን ፊ ንሃየት ልመጣፍ ማለት እዩ፣ ፊ ንሃየት ልኣምር እንታይ እዩ ክንሓስብ ዘለና? እዚ ዓላቃ እዚ ቀሊል ዓላቃ ኣይኮነን። ያዕኒ ሕሰብዎ እሞ ንኢ ምስ ሓደ ሰብሲ 10 ዓመት፣ 15 ዓመት፣ 20 ዓመት፣ 25 ዓመት ተቐሚጥካሲ ሓንቲ ነገር ሙትዓ ከይገበርካሉ ክትሓልፍ ከለኻ ክሳራ ኣይኮነን? ሌ ንምንታይ? ያዕኒ ሓንቲ ኣብ ኢማራት እያ መጽሓፍ ወፂኡ ብዛዕባ እዚ ጉዳይ እዚ ምስ ተዘረበ ኢላ ዓባይ ሰበይቲ እያ፣ ጓል 70 ድያ ዋላ ጓል ገለ ዓመት እያ ኮይና፣ እዚ መጽሓፍ እዚ ምስ ተጻሓፈ ኢላ ኣነ እዚ ኩሉ ዓመታት ምስ ሰብኣየ ተቐሚጠ እዚ ኩሉ ወሊደ እንታይ እዩ እዚ ሙትዓ ልሓያት ዘውጅያ ወይ ድማ እዚ ናይ ኢንቲም ሪሌሽን ወይ ድማ እዚ ዓላቃ ናይ ሰብኣይን ሰበይትን ከይፈለጥክዎ ኣሪገ ኢላ። ስለዚ እሱ ሰብኣያ ጥራይ ንበይኑ ጥራይ ዝሕጎስ ነይሩ እምበረይ ምስኡ ኣብቲ መርከብ ንዓኣ ንኽትኸይድ ኣይጽዕርን ነይሩ፣ ምስኣ ኣይጓዓዝን ነይሩ። ሕጂ ለባም ሰብኣይ ንፉዕ ሰብኣይ እንድሕር ኮይኑ ሰበይቱ ምስኣ ክትጓዓዝ እንድሕር ገይርዋ ማለት እዩ። ዓፍወን እቲ ቃላት ናብ ካልእ እንድዩ እንዳተወሰደ ኣነ ካልእ ከዓኒ ቃል ድማ የለን። ያዕኒ ክትጓዓዝ ተገይሩ ማለት እየ። ያዕኒ እሱ እንድሕር ጽዒሩ ንክትጓዓዝ ኣብ መንገዲ ምስኡ ብሓደ ክትከይድ ኣብ ኩሉ ኣብቲ ስቴፕ ስቴፕ ብሓደ እንድሕር ገይሩ፣ እሱ ያዕኒ ኣፍዓል ወይ ድማ ስራሓውቲ እንድሕር ከምኡ ጽዒሩ ሲ መጠረሽቱ እሱ እዩ ደስተኛ ክኸውን። እሱ እዩ ንባዕሉ ክሕጉስ ክኸውን። እታ ሰበይቲ ኣብቲ ኢድ ሰብኣያ ክትከውን ከላ ኣወለን ቀዳማይ ነገር ሕጂ በዚ ሶሻል ሜድያ ዝመጸ፣ በዚ ኩላተን ኦፕሬሽን ገይረን ዝቕየርኦ ዘለዋ ሕሰብ ጓል ኣንስተይቲ ሰብኣያ እንድሕር ንስኺ ጽብቕቲ ይኮንክን ካልኦት ጽቡቓት እየን ካልኦት ከምዚ እየን እዚ ኣለወን እዚ ፈጠረን እዚ ገለ ዝብላ እንድሕር ኮይኑ ሞራላ ብጣዕሚ እዩ ዝትንክፋ። ፍጹም ከምኡ ክገብር የብሉን ሓደ ለባም ሰብኣይ። ንሳ ከዓንኢ እቲኣ ሰበይቲ ከዓንኢ ኩሉ ግዜ ኣለዋ ደቂ ኣንስትዮ ገሊአን ከኣ እንታይ ይገብራ መስለኩም? ሎማዓንቲ ካብ ኩሉ ካብቲ ጥርጥር ኢልና ኢና ክንሓልፍ፣ ሓፂር ግዜ ከኣ ስለ ዘለና፣ እንዲኦም ሰዓት እንዳኣኸለኒ እዩ። እተን ኣንስቲ ከኣ እንታይ ይገብራ መስለኩም? ሰብኣይ ብቆልዓ እዩ ዝተሓዝ ትብለካ። እዚአን፣ ማዕለሽ ክፃረፍ ኣይደልን እየ፣ ግን እዚአን ለባማት ዘይኮና ንበለን፣ ዓሻሾ ኣይንብለንን፣ ለባማት ዘይኮና ደቂ ኣንስትዮ እንታይ ይብላ ማለት ሰብኣይስ ብቆልዑት ኢኻ ትሕዞም። ወዲ ተባዕታይ ብቆልዓ ኣይተሓዝን እዩ። ወላ 20 ቆልዑት ወሊዱ ምስኣ ክገድፋ ክእል እዩ፣ እንድሕር ዘይጥዒምዎ፣ እንድሕር ዘይማእሚእዎ። እንዲሁም ቆልዓ ክተብዝሓሉ እንከላ፣ ቆልዓ ደሓን ከምዚ ፕሮግራም ንግበር ክብላ እንከሎ፣ ንዑ ተሓቢኣ ክትወልድ ክትደሊ። ምኽንያቱ ጓል ኣንስተይቲ ክትወልድ ደስ ይብላ እዩ። ሓደ ክልተ ወላ 10 ክትወልድ ደስ ይብላ እዩ። ላኪን ንሳ ትርስዖ ዘላ ግን ኣብቲ ምውላድን ምሕራስን ከኣ ንሱ እንታይ ዓይነት ጸገማት ይሕልፍ ኣሎ፣ እንታይ ሽግራት ይሕልፍ ኣሎ ግን ኣይትርዳእን እያ። ክኽእል ኣሎ። እሞ ያኒ ንዕኡ እኮ እስልምና ከዓኒ በቲ ሓደ ወገን፣ እዚ ሓደ ዝተቃወመ ሓውና ንምንታይ ንደቂ ተባዕትዮስ ክልተ ሰለስተ ክትምርዓው ኢልኪ ትዛረብኻ ኢሉኒ። ኣነ ኣይኮንኩን እኳ ክልተ ሰለስተ ተምርዓው ኢለ፣ ረቢ ኢሉ። ላኪን ሓደ ካብቲ ዓቢ መፍትሒ እዩ እሱ። ኣብነት ሕጂ እታ ሓንቲ 10 ክትወልድ ትደሊ እንድሕር ኮይና፣ እንድሕር ካልኣይቲ ሳልሰይቲ ኣንስቲ ኣለውኦ ኮይነን፣ ዓለል ኣገል ኣብቲ ሕርሳን ኣብቲ ጥንሳን ንሱ ናብ ሓላል ትኸውን ትኸይድ ሰበይቲ ከማን ኣላቶ። ናብ ሓራም ከማን ኣይደፋፋእን። ያኒ ኣነ ጌጋ እንድሕር ኣለኹ በሉኒ፣ ጌጋ ኣለኺ በሉኒ። ኣንቱም ደቂ ተባዕትዮ፣ ብሕልፊ ደቂ ተባዕትዮ፣ እዚ ዘረባ እዚ ጌጋ ድዩ ወላ ጌጋ ንገሩኒ። ጌጋ እዩ። ብሕልፊ ኣንቱም ተመሪዕኹም ዝወለድኩም ዝኸበድኩም ሸባብ ሕጂ ተመርዕዮም ኣንስቶም ዘይርድኣሎም ብዙሕ ነገር ስቕ ኢልኩም ዳ ደቂ ተባዕትዮ ተዛረቡ እባ። እስከ ርእይቶኹም ግለጹ። ባረከላ ፊኩም። ጽቡቕ ነይሩ ርእይቶ ተትገልጹ። Yes, you're right. መሓመድ ዓሊ፣ መሓመድ ዓሊ። ኦኬ፣ እሞ ራይት እንታይ ያኒ ጸሓፉ ኮሜንት። ወላሂ ዝገርመኩም ናብዚ ካልእ ፕሮግራማት ክኣቱ ከለኹ ናቶም ኮሜንት ዝጽሕፍዎ ተትርእዩ ስብሓንላ ግርም እዩ ዝብለኩም። ብጣዕሚ ክንደይ ዕልሚ እዩ ዘለዎ እቲ ኮሜንት ናይቲ ሰብ ዝጽሕፎ። ምኽንያቱ ርእይቶኦም ይጽሕፉ፣ ሓሳቦም ይገልጹ፣ ናቶም ተመክሮ ይገልጹ፣ ብዙሕ ነገር። ምኽንያቱ ኣብ ከምዚ ንባዕልኻ ብዙሕ ነገር ኢኻ ትመሃር ማለት እዩ። ስለዚ ንኣብነት ደቂ ተባዕትዮ፣ እቲ ዘልዐልናዮ ማለት እዩ። ወዓለይኩም ሰላም ወረሕመቱላሂ ወበረካቱ። እንታይ ኢልካ? ما فهمني، ما فهمتي علي أستاذة؟ ኣይተረዳእኹኽን። ኣሃ፣ ኣይተረዳእኹን። ተረዲኤኪ እምበረይ። እዚ ናይ ሳሚያ፣ እዚ ናይ ነንዓሌቶም ይመርዓው ዝበልክዮ፣ እወ፣ ያዕኒ ገሊጸዮ እኳ እየ። እሱ ማለትኪ ዲኺ? ጓል ዓዱ ክምርዐው እቲ ዝበለጸ እዩ። እወ፣ ማሻኣላ፣ እንታይ ኢሉ? ተምጽእዮ ዘለኺ ትምህርቲ ብጣዕሚ፣ ፈርዶስ እያ እዚኣ። ጠቃሚ እዩ። ربنا يحفظك ويحفظك حبيبتي. أقصد مثلا مواليد السودان صعب يتزوج من إريتريا. ኣሃ፣ ኦኬ፣ እወ፣ ሕጂ ተረዲኤኪ። ጠይብ። ሙኣከድ። እሞ ንዑ እኳ እየ ዝብለኪ ዘለኹ። እቶም ደቅና ኣብዚ ዝዓበዩ ንኣብነት፣ ምስቶም ኣብዚ ንኣብነት ንበል ሓበሻ፣ ምስ ደቂ ሓበሻ ዝዓበዩ ክምርዓዉ ይኽእሉ። ለኣኑ ኣብዚ ተወሊዶም ኣብዚ ዓብዮም ብዙሓት ኣለዉ። ግን ንሳቶም ከማነይ ኣይንደልን ኢና፣ ሓበሻ ኣይንደልን ኢና ኢሎም ካልእ ዓሌት ይምርዓዉ። ሲርያ ድያ፣ ዓረብ ድዩ፣ ክርዲ ድዩ፣ ቱርኪ ድዩ፣ ገለ ድዩ፣ ናብ ኩሉ ዓድታት፣ ኣፍሪቃ ካልእ ዓዲ ይምርዓዉ ኣለዉ ማለት እዮም። ሶማል፣ ያዕኒ ኣይጽላእን እኮ እዩ። ኣስላማይ ሓውካ እንድሕር ኮይኑ ጸገም የብሉን። ለኣኑ ረብል ዓለሚን ሕክማ ኣለዎ። እቲ ሰብ ክተሓናፈጽ፣ ካብ ኩሉ ክተኣታተው ስለ ዝደልዮ ረብል ዓለሚን፣ وجعلناكم شعوبا وقبائل إن أكرمكم عند الله أتقاكم። ኣነ ዓሌት ምፍልላይ ኣነ ያዕኒ ብዙሕ ተእሽሙ ኣይረኣየንን፣ ግን زواج أكثر من واحد يعدم العنوسة. أيوة، بارك الله فيك. والله جزاك الله خير. ኣነ ንምንታይ እዩ እዚ ነገር እዚ ዝደፍኣሉ? ብዙሓት ዝቃወምዎ ወይ ዝቃወምዎ ኣብዚ እዋን እዚ ብዙሓት ደቂ ኣንስትዮ ብዙሓት ኣለዋ ሰራሕተን። ክነግረኩም ኣለኹም ዶ? ከይዱ እዚ ከዓ እዚ ፌስቡክ የለን። ኣይረኣየንን ዘሎ ኣለኹም? እስከ ምልክት ግበሩ ከም ዘለኹም። ይዘውር እዩ ዘሎ ፌስቡክ። ኦኬ። እስከ ኣለና በሉኒ። ኣሎ። ኦኬ። እንታይ እዩ ሕጂ? ንምንታይ እዩ እዚ፣ እቲ ዑኑሳ ጥራይ ዘይኮነ ዑኑሳ ኣሎ። ኣብዛ ዓዲ ሕጂ ንኣብነት ብዙሓት ደቂ ኣንስትዮ ቆልዑት ስጋብ 29 ዝበጽሓ፣ 25 ዝበጽሓ፣ 30 ዝበጽሓ፣ ወላሂ ኣልዓዚም ኣነ ከም ኣነ ኣስላም፣ ደቂ ኣስላም ኣሕዋተይ ደቅና ዝኾና ዕድሚአን ዘለዋ ማለት እየን፣ ብጣዕሚ እዩ ዘሕስበኒ፣ ብጣዕሚ እዩ ዘሕዝነኒ። ለኣኑ እዚኣተን እንታይ እየን ክኾና? ንምንታይ ዕድሚአን ስቕ ኢሉ ይሓልፍ ኣሎ? ከይተመርዓዋ፣ ከይወለዳ፣ ሓዳር ዝበሃል ከይፈለጣ። ሕጂ ጋራንቲ የብልናን እውን ዘን ሰባት እዚአን ኣብ ሓራም ኣይወድቃን እየን ኢልና እውን ክንተኣማመን ኣይንኽእል ኢና። ለኣኑ ኣብቲ ሕብረተሰብ ዘለዎ ቀሊል ሕብረተሰብ ኣይኮነን። እቲ ዲን ከልኪልዎ ተሓፊዙ ዝኸይድ ብዙሕ ኣይኮነን። ስለዚ እዚታት ስለ ዘሎ ክንሓስብ ኣለና፣ ናይ ግድን ነንሕድሕድና ክንሓስብ ኣለና። ኣስላም ደቅና፣ መናእሰይ ደቅና ማለት እየን፣ ናይ ካልኦት ወላ ይኹና። መዓት ከኣኒ ወላ ደቅና ደቂ ካልኦት ከኣኒ በናእሽተን ተመርዕየን ወሊደን ተፋትሓ ከዓ ብዙሓት ኣለዋ። እንታይ እየን ክኾና እዚኣተን ከኒ? ሕጂ ሲ ፍቱሓት ዘይተመርዓዋ ኣዋልድ፣ ያዕኒ ዕድሚአን ዕብይ ዝበላ ዝተፋትሓ መዓት ደቂ ኣንስትዮ እየን ዘለዋ። ያዕኒ ብሓላል እንድሕር ዘይከድካ ብምንታይ ኢኻ ክትከይድ ማለት እዩ? ወዚ ከዓ ሱነት ኣልሓያ እዩ። ንስፍ ዲን ገይርዎ እስልምና። ምስ ሓዳር ምግባር ምስ ሰብኣይ ፓርትነር ክህልወካ ኣገዳሲ እዩ። ንምንታይ ሓደ ሰብ ብዘይ ፓርትነር ዝነብር? ምክንያቱ ፓርትነር ማለት እዚ ናይ ዓላቃ ሓሚማ ጥራይ ኣይኮነን። መዛርብትኻ እዩ፣ መተሓስብትኻ እዩ፣ መተዓልልትኻ እዩ። ኣብ ሽግርካ ኣብ ጎንኻ ምሳኻ ዝኸውን፣ ኣብ ታሕጓስካ ምሳኻ ዝኸውን ብዙሕ ነገር ዝተሓሓዘ እዩ። እዚ ብዛዕባ ናይ ኢንቲም ሪሌሽን ተተዛረብና ናይ ግድን ኣገዳሲ ስለ ዝኾነ፣ ብሕልፊ ከዓ ንደቂ ተባዕትዮ። ያዕኒ መዓስ ይሰምዕ ነይረ ሓደ እንታይ ይብል፣ ደቂ ተባዕትዮ እቲ ኣተሓሳስብኡ እቲ ወዲ ተባዕታይ ሓደ እዚ ናይ ኣብ ኢማራት እዩ ሓደ ሓቂቀተን ብጣዕሚ ፅቡቅ ዕልሚ ዝገልፅ ዝነበረ ማለት እዩ። ናይ እዚ ኡሰር እጅትማዕያ፣ ሙስተሻር ናይ ኡስራ እጅትማዕያ ናይ እንታይ ዝበሃል፣ ኡስራ እዩ ይዛረብ ነይሩ ብዛዕባ ፋሚሊ፣ መፂኦም ኣድቫይስ ዝሓቱ እሱን ከምኡ ተመክሮ ዘለዎ እዩ። እንታይ ኢሉ መስለኩም? ደቂ ተባዕትዮ ኢሉ ኩሉ ወዲ ተባዕታይ ጓል ኣንስተይቲ ዘይርድኣ፣ ወዲ ተባዕታይ ኩሉ ግዜ ሓንጎሉ ብዛዕባ ስጋዊ ረኽቢ እዩ ዝሓስብ። ጓል ኣንስተይቲ ከዓ ብዛዕባ ፍቅሪ እያ ትሓስብ። ሕጂ በበይንና ኢና ተተሓሳስባና፣ እቲ ግራውንድ ናህና ኣተሓሳስባና በበይኑ እዩ። ሰበይቲ ትደሊ ኣብ ወዲ ተባዕታይ መጀመርታ ከፍቅራ እያ ትደሊ፣ ፈትወኪ ክብላ፣ ያዕኒ ኣብ ቀሊል ነገራት ትደሊ ካብኡ ማለት እዩ። ወዲ ተባዕታይ ግን ወላ ምስ ዝፈትዋ ወላ ምስ ዘይፈትዋ ሰበይቲ፣ ትድውሉ ኣለኹም ዮኒ ኣሎ መስለኒ፣ ይቕፅል ኣሎ። መሰንጀር ትድውሉ ዘለኹም ክትዛረቡ ዲኹም ደሊኹም? እስከ ሰላም ዓለይኩም። ኣብ ላይፍ ኣለኹ። ክዛረብ እኽእል? ደሊኺ ክትዛረብ ናብ ላይፍ? ትፈደሊ። ኦኬ፣ ጠይብ፣ ፈሊጥኪ ኣለኺ ማለት እዩ። ኣዎ። ትፈደሊ ሓቢብቲ። እወ፣ ሽክረን። ሱዓድ፣ እንታይ ይመስልኪ? እዚ ብዛዕባ ናይ ሰብኡት እንተ ተመርዓዉ ገለ ይሓይሽ ትብልዮ? ይሓይሽን ኣይሓይሽን፣ ከምቲ ሰብ እንዲ ዝፈላለይ። ሰሒሕ። ተፈቒዱ እዩ፣ ግን ሕጂ ኣብ ኤሮጳ ዘለዉ ማለት እዩ። ኣይኮነን ዶ ካልኣይቲ ክምርዓዉሲ፣ እታ ቀዳመይቲ እውን ጽቡቅ ክሕዝዋ ኣይከኣሉ። ጠይብ። ወይ ከዓ ጽቡቅ ክኸይድ ኣይከኣለን። እንድሕር ሓዳር ከዓ ጽቡቅ ዶ የለ፣ ኣማራጺ ኣይኮነን ካልኣይቲ ምምርዓው። ተረዲእኪ? ተረዲእኪ፣ እወ፣ ቀጽሊ። ተደይሉ እንታይ ክትኸውን እዩ ማለት እዩ? እታ ቀዳመይቲ ሓዳር ፋሕ ክትብል እያ ማለት እዩ። ኦኬ። ካብቲኣ ዝጎደሎ ካብቲኣ ከረክብ፣ እሳ ኸ ደቃ ኣብዚ ተሓጋጊዝካ ኢኻ ትዕቢ። ሰሒሕ። ደቅኻ ከተዕቢ ግዜ የለን። ብዙሕ ነገር ኣሎ፣ ትቃለስ ኢኻ ዘለኻ። ሕጂ ንታ ደድልዮ ነገር ጥራይ ደልዩ ካልኣይቲ ክምርዓው ተኾይኑ ሓል ይኮነን። ነቲ ቀዳመይቲ መጀመርያ ትቕፅል እንደ ዘሎ ይመስለኒ እዩ። ምስቲ ዘሎ ኩነታት ማለት እዩ። ካልኣይ ቆልኡትን እቲ ዘድልዮም ሓገዝ ናይ ኣቦኦም ኣይረኽቡን እዮም። ጠይብ። ስለዚ እንድዒ መቸም ሓደ ክልተ ተረኺቡ ረቢ ዝፈርሕ ጽቡቅ ገይሩ ክሕዝ ከመሓድር ዝኽእል እዩ እምበሪ ከምቲ ንስኺ ትፈልጥዮ ማለት እዩ። ንሓንቲ ሰበይቲ ወይ ከዓ ሰብኣይን ሰበይትን ብሓንሳብሲ ኣይከኣልዎን ኣለዉ። ብከምኡ እዩ ይፍትሕ ዝበዝሕ ዘሎ ማለት እዩ። እቲ ኩነታት ማለት እዩ። እወ፣ ተረዲእኪ። ካልኣይቲ ከዓ ርእይቶ ክህብ ዘለኹ እዚ ናይ ኣብዚ ዝዓበዩ ቆልዑት ሲ ካልእ ካልኣይቲ ይምርዓዉ ኣለዉ ኣይመስለንን እዩ። ንሕና ሓበሻ ንደሊ ነዚ ደሊና ኢሎም ኣይመስለንን እዩ። ኦኬ፣ ካብ ዓዲ ዝመፀ ምናልባት ኣብዚ ዘለዉ ቆልዑት ግን ንኦም ወዲ ዓዶም ኣብዚ ዓዲ ዘሎ እዩ፣ ምስኦም ዘሎ እዩ። ኣብ ስራሕ ዝራኸቡ፣ ኣብ ትምህርቲ ዝራኸቡ። እወ፣ ስለዚ ንኦም እቲ ዓሌት ካበይ ዓዲ እዩ መፂኦም ኢሎም? እወ፣ ኦኬ። ብዘየግድስ ካልእ ዓሌት መተዓብይቶም እዮም ክምርዐዉ ዝደልዩ ማለትኪ ኢኺ? እወ፣ ብኸምኡ እዩ። ሕጂ ንኦም በቲ ዓይኒ ናቶም ንሪኢኻ፣ ንሕና ኣብ ዓድና ትነብር ከለና ካልእ ዓሌት ትኣቱ የብልናን። ንሕና ኢና። ሰሒሕ። ግን ኣብዚ ግን ንኦም ንኣና እዩ። እዚ ሶማሊ እዩ፣ እዚ ፓኪስታን እዩ፣ እዚ ገለ ንብል እምበር ንኦም ወዲ ዓዶም እዩ። ኣብዚ ዓብዩ ሓደ ዓይነት ሜንታሊቲ ኣለዎ። ይረዳድኡ እዮም፣ ይፋተዉ ከዓ ስለ ዝራኸቡ ማለት እዩ። ብሓንሳብ ይመሃሩ፣ ብሓንሳብ ይሰርሑ። ሰሒሕ። ንኦም፣ ዘገድሶም ዝፈትዋ ትፈትዎ እንድሕር ኮይኑ እሱ እዩ ዘገድሶም ማለት እዩ። ንዓና እዩ፣ ንሕና ካብ ዓዲ ድመፃና እውይ ከምዚ ኣትዮም ካልእ ኣሌት ኣቲና ኢልካ ትሓስብ ማለት እዩ። ንዓ ግን ጁስት ንዑ እያ ትሪኦ። ንዓቶም ግን እወ መተዓቢቶም እዮም። እወ ፅቡቅ ኣለኺ። እወ ወዲ ዓዳ እዩ እሱ። ስድርኡ ካበይ መፅኦም ብዘይገድስ ንዓ ወዲ ዓዳ እዩ። ሰሒሕ። ስለዚ ብከምኡ እዮም መብዛሕትኡ ኣብዚ ዝዓበዩ ከምኡ ይምርዓው ማለት እዩ። እሞ ኣነ እውን እኳ ኢለ እየ፣ ኢለ እኳ እየ ኣብዚ ዝዓበዩ ምስኦም ብዘይግድስ ተዓልየት መተዓቢቶም ስለ ዝኾኑ ስለ ዝረዳድኡ ምስኦም ክምርዓዉ ኖርማል እዩ። ላኪን እቲ ሰብቲ ናህና ዝደሊ ግን ምናልባት ምስ ደቂ ዓዱ ክኾነሉ ይምነ ማለት እዩ። እቲ ወላዲ ጀነሬሽን እዩ ዝደሊ። ንሳቶም ግን እወ፣ እምበሪ፣ ተረዲአኪ። ከምዚ ንስኺ ዝበልክዮ ገዝኦም ስለ ዝሪኡ ገለ ኣይመስለኒ እዩ። ኖ ኖ ኣለዉ፣ ኖ ኖ ብኸምኡታት እውን ኣሎ። ኩሉ ኣሎ እዩ፣ ኩሉ ኣሎ እዩ። ኣነ ዝሰማዕክዎ ካብ ብዙሓት ሸባብ ካብ ደቅና ጀሚሩ ካልኦት ያኒ ሓበሻ ኣይንደልን ዝበላ ብዙሓት ብዙሓት ኣለዋ። ሓበሻ ኣይንደልን ዝበሉ ብዙሓት ኣለዉ። ኣስባብ ናቶም ከዓ ጠብዓን ካብቲ ናቶም ተመክሮ ዝረኣይዎን ዝሰምዕዎን ዝነበሩ ዝገለፅዎ ማለት እዩ። ሕጂ እዚ ክንብል ከለና ኩሉ ማለት ኣይኮነን። ለኣኑ ብዙሕ ፋሚሊ ሓበሻ ከማነይ ፅቡቅ ሪኦም ዝዓበዩ ከማን ኣለዉ። ማዕዛሊክ ካልእ ተመርዖ እውን ኣለዉ እዮም። ተረዲእኽኒ? ተፈላለየ ምሳሌታት እዩ ዘሎ። ታዕሚም ዘይኮነ ኩሉ እዚ ትብልዮ ዘለኺ ነገር ኣሎ፣ እዚ ኣነ ዝብለኪ ዘለኹ ነገር ኣሎ። ወቲኣ እኽት ዝበለት እውን እኮ እሳ እያ። ኣብ ሱዳን ዝዓበዩ ንኣብነት ኣብ ሱዳን ክምርዐዉ ወላ ሓበሻ ኮይኖም ወላ ካልእ ዓሌት ኮይኖም ኣብቲ መተዓቢቶም ዝዓበይዎ እዮም ክምርዐዉ ዝደልዩ። እዚ ከዓ ጠብዓን እቲ እስልምና ኣይክልክልን እዩ። ጣላማ እስላማይ ሓው እስላማይ ሓፍቲ ኮይና፣ ክፉት እዩ ማለት እዩ። ወታ ናይ ካልኣይ ሰበይቲ ምምርዓው ዝብለኪ ዘሎ፣ ዝበልክያ ከዓ ኣነ ያኒ ይርድኣኒ እንድዩ እቲ ኣስባብ። ሕጂ ከም ሓል ንብዙሕ ነገር እዩ እስልምና ኣቐሚጥዎ። ሳሕ ወላ ላ? ሕጂ እቲ ነገር ዘይርከብ ዘሎ ኣይኮነን። ለኣኑ ወላ ኣብ ዓዲ እንግሊዝ፣ ወላ ኣብ በዓል ስዊድን፣ ወላ ኣብ በዓል ተፈላለየ ዓዲ መዓት ኣሰብኡት ኣንስቶም ከይፈለጣ ተመርዕዮም ከም ዘለዉ፣ ኣነ ፈልጥ እየ። ያኒ ዓደድ ከቢር ያኒ፣ ኣብ ካልእ ዓዲ ከይዶም ተመሪዖም ኣንስቶም ዘይፈልጣ ኣለዉ። ስለዚ ይርከብ ኣሎ እዩ፣ ዘይርከብ ኣሎ ኣይኮነን። ግን እቲ ዝበለፀ እንታይ እዩ? ምክንያቱ ሕጂ እቲ ኣብ ገዛ ስለ ተመርዐው ካልኣይቲ ሓጊዙ ኣይኮነን እቲ ፕሮግራም ምግባር ዳ እምበር፣ መዓት ደቂ ተባዕትዮስ ኣብ ገዝኦም ኮፍ ኢሎም እንደለዉ ወላ ሓንቲ ይሕግዙን እዮም። ኩሉ ነገር ባዕላታ ሰበይቲ ትገብሮ። ያኒ ንሹም ዳ ኣብቲ ገዛ ዘሎ እምበር መንፈሱ ወላ ሩሑ ወላ ስርሑ ወላ ገለ ኣብቲ ገዛ የለን። ጥራይ ኣሎ ግን ሰብኣይ ኣሎ ይበሃል፣ ኣቦ ኣሎ ይበሃል። ግን ኣቦ ኣክቲቭ ኮይኑ ምስኣቶም ኣብ ዝተፈላለየ ነገር ክካፈል፣ ቆልዑ ቁርኣን ከብፅሖም፣ እንዳ ስፖርት ክወስዶም፣ ከምዚ ንኣብነት ሕጂ እዚኦም ስዊድን ንሪኦም ፃዕሪ ዝገብርዎ ወይ ካልኦት ከምኡታት ከማን ዘይገብር መሊኡ ኣሎ። እንታይ ስለ ዝኾነ ያኒ ከምኡ ዘግብሮ ዘሎ? ሕጂስ እቲ ኣንዋዕሲ እሱ ካልኣይቲ ስለ ተመርዕዩ ሓል ከምፅእ ስለ ዝኾነ ኣይኮነን። እቲ መብዳእ እዩ። ሕጂ ግን ካልእ ድማ ብዙሕ ኣብ ኢንቲም ሪሌሽን ድዩ ኣብ ከለ ተፈላለየ ስለ ዘሎ ድማ እቲ ንሕና ሓል ክንገብሮ ዘይደለና ኣብ እስልምና እቲ ካልኣይቲ ንሰብኣይ ጥራይ ዘይኮነ ወላ ንብዙሓት ደቂ ኣንስትዮ ዘይተመርዓዋ መፍትሒ እዩ ሓደ። ካልኣይ ከዓ ወላ ነቲ ሓዳር ንሱ ንባዕሉ ከማነይ ኣድሓናይ ክኸውን ይኽእል እዩ። ግን ንሕና ከምኡ ንሪኦን ኢና ትሽግርና። ብሕማቕ ኔጋቲቭ ጌርና ስለ ንሪኦ እቲ ካልኣይ ገዛ ምኽፋት ኣብ በዓል ዓዲ እንግሊዝ ሕጂ ኣለዉ ኣርባዕተ ተመርዐው፣ ግን ኩሉ ብምሉእ እቲ ፋሚሊ እቲ ሰብኣይ ኣብ ኣርባዕቲኡ ገዛ ኣክቲቭ ኮይኑ ዝነብር ኣሎ። ሕጂስ እቲ መብዳእ ኣተሓሳስባ እዩ ዝውስኖ እምበር፣ ምስኣ ሰብኣይ ስለ ዘሎ ጥራይ እቲ ግዜ ኣይኮነን። ኣነ ከምኡ ይኣምን። ብዙሓት ኣብ ተግባር ዝረኣኽዎ ከዓ፣ ብሕልፊ እቲ ናይ ሓበሻና ማለት እዩ እንታይ ይኸውን ኣሎ? ንሱ መፍትሒ ኣብ ካልእ ኣብቲ ሓራም ቦታ ከይዱ እዩ ዝደሊ። ንምንታይ? ብከምዚ ክፈትሖ ስለ ዘይክእል እምበር፣ ኣብ እስልምና እኮ ግዴታ ካልኣይቲ ተመርዓው ዝብል የለን። ግን ሓደ ከም መፍትሒ እዩ። ኣነ ከዓ ጠብዓን ከም ዕልሚ ከቕምጥ ከለኹ ናይ ግድን ኩሉ ዓይነት ከቕምጦ ኣለኒ። ድሕሪኡ ናይቲ ሰብ ድሌት ዳ እምበር ኣነ ከምዚ ግበሩ ኢለ መሰለን ዝገብሩ ማለት ኣይኮነን። ላኪን እዚ ግን ምን ባብ الأمانة العلمية ግን ኩሉ ዝታት ክተቕምጦ ኣለካ። እወ፣ ትፈደሊ። እወ፣ ሰዓድ ሕጂ ፍሉጥ እንድዩ፣ ካልኣይቲ ምምርዓው፣ ሳልሰይቲ ምምርዓው መሰል ናይ ሰብኡት ናይ እስላም እስልምና ዘፍቀደሎ። እዚ ኩሉ ዝፈልጦ እዩ። ወላ መሰል ናይ ደቂ ኣንስትዮ እዩ ከማን፣ ንደቂ ኣንስትዮ ከማን ኣይትረስዒ። እወ፣ ሕጂ፣ ንኡ ከምኡ ግበሩ ኢልካ ምስጃዕሲ መጀመርያ፣ መብዛሕትኦም፣ ካልኣይ ሳልሳይ ዝምርዓው ረቢ ዝሃቦም ጽቡቅ ገይሮም ደቆም ዝሓዙ። እዚኦም እዚ ዋላ 10 መርዓው ትብለሉ ግዜ ኣሎ። ግን ኣብዚ ሕጂ ንሪኦ ቦታ ኣብ ግዜናስ ኣብ ቦታናስ ዘየሎ እዩ። ስለዚ፣ ሓደ ይኮነ እቲ ድኽመቱ ናቱ ኣብ ካልኣይ ሳልሰይቲ ምምርዓው ክሽፈን ኣይክእል እዩ። መሊሱ እዩ ድገፍሕ። እምበሪ ከይበልክዮምን ክምርዓው ይኽእሉ፣ ጠፊዎም ኣይኮነን። صحيح صحيح። ተረዲኪ? ጠፊዎም ኣይኮነን። እዚ መሰል ከም ዘሎ ክምርዓው ከም ዝኽእል ይፈልጥ። ግን በዚ ለንቀይ ለንቀይ ዝብል ሓዳር ዘሎ ትሪኦ ዘለኺ ኣብዚ ኤውሮጳ ሲ ካልኣይቲ ክምርዓው ከሎ ይገርም። ግን ንሓንቲ ጽቡቅ ገይሩ ዘመሓድራ ተኮይኑ፣ ደቃ ጽቡቅ ገይሩ ዝሕዝ ተኮይኑ፣ ካልኣይቲ ከዓ ከምኡ ተኮይኑ ጽቡቅ እዩ። ግን ከምኡ ኣይኮነን። ንሕና ንብል ዘለና እውን እኮ ሕጂ ንዚ መፃወቲ ዝገብሮ ሰብኣይ፣ ካልኣይቲ ሳልሰይቲ ብዛዕባኡ እኮ ኣይኮንና ንዛረብ ዘለና። ንሕና እሱ ደኣ ኣስለ ወላ ሸርዒ እውን ኣይፈቅደሉን እዩ ከምኡ ክገብር። እቲ ሓደ ፋሚሊ ባላሹ፣ እቲ ሓደ እንታይ ሽሙ ክገብር ሸርዒ እውን እኮ ኣይፈቅደሉን እዩ። ሕጂ ንሕና ንደሊ ዘለና እንድሕር ክገብርዎ ወላ ብዲ ኮይኖም፣ እንድሕር ክገብርዎ ኮይኑ ናይ ግድን በቲ ሸርዒ ዝፈቀዶ ኩሉ ሓላፍነት ናይትን ናይትን ሒዙ ክኸይድ ዝኽእል እንድሕር ኮይኑ፣ ንሕና ከም ኔጋቲቭ ጌርና ስለ ንወስዶ ዳ ኢና እምበር፣ ምናልባት፣ እቲ ሰብኣይ ከማን ኣክቲቭ ኮይኑ ብዙሕ ነገር፣ ያኒ ኣይፈለጥናን። ስለዚ ስለ ዘይተፈቀደሎም፣ ስለ ዘይገብሩ፣ እዚ ሲ ሓል ኣይኮነን ኢልኪ ክቕመጥ ኣይክእልን እዩ። ንምንታይ መጀመርታ ክፍተን ኣለዎ፣ ሓል ድዩ ሓሊን ክንፈልጥ ንቐደም። ሰብ እኮ ሓል ኣይከውንን እዩ ኢልካ ተቐምጦ እኮ ኣብቲ ተግባር ተራእዩ ኣብ ዘይኮነ ምስ ተበለ ማለት። ንሕና ግን ረሱል ሰለላሁ ዐለይሂ ወሰለም ዓቢ ምሳሌ ኣለና፣ ክገብሮ ዝኸኣለ። ካልኦት ሰሓባ ገይሮሞ፣ ካልኦት ክንደይ ሳሊሒን ገይሮሞ፣ ወተዓዊቶምሉ፣ ወላ ሓንቲ ሽግር ኣይነበረን። ስለዚ ንሳ ናታቶም ምሳሌ ስለ ዝኾነ ንሕና ኣብቲ ከምኡ ስለ ዘየለና ዳ ኢና እምበር፣ ከምኡ ኢልና ቀሚጥናዮ ንኸውን ነርና። እቲ ሰብኣይ እውን ሓቂ ናቱ ፈሊጡ፣ ዋጅብ ናቱ ፈሊጡ፣ እታ ሰበይቲ እውን ሓቂ ዋጅብ ናታ ፈሊጣ። ሕጂ እኮ ከም ደቂ ኣንስትዮ መጠን ከማን ንሕና ኣብዚ መውዱዕ እዚ፣ ያኒ ሓታ ምን ባብ ኢኑ ጃኢዝ ከም ምዃኑ ከማን ማንም ሰበይቲ ኣትካታዕ። ረቢ ኣቐሚጥዎ ሓላል እንዳሃለዎ ምዃኑ እንዳፈለጠት ከማን ከም ኣክሰፕት ኣይትገብሮን እያ። ያኒ ከም ጥራይ ከም ኣክሰፕት ንምግባር ንባዕሉ ማለት ሕሰብ እዮ። እንኳን ዶኒ ኣብ ተግባር ኣብ ህይወታ ንኽውዕል ማለት እዩ። ብዙሓት ዝካታዕ ኣለዋ። ስለዚ፣ እዚ ኣብቲ ሓደ ካብቲ ጁዝ ኣብቲ ዲንና ስለ ዘሎ፣ ኣብዚ ናይ ፋሚሊ ዝኣቱ ስለ ዝኾነ፣ ኣነ ከምቲ ዝሪኦ ናይ ብዙሕ ሽግራት ዘሎ፣ ፍዕለን ንብዙሕ ነገር ሽግር ክፈትሕ ዝኽእል ጉዳይ እዩ ነይሩ። ግን ኩልኻ ክትረዳድአሉ ኣለካ። ያኒ በይኑ ሓደ ሰብኣይ ጥራይ ድሌት ክኸውን ኣይኮነን። እታ ሰበይቲ ዘላ ናይ መጀመርታ፣ እታ ካልኣይቲ ሰበይቲ ትመጽእ። እሱ ንባዕሉ እቲ ሰብኣይ ኣብ ተግባር ዘውዕሎ ብተፈላለየ ነገር ክእለት ዘለዎ ክኸውን ኣለዎ። ወኢላ ገሊኦም ሰብኡት እኮ ሓንቲ ሰበይቲ ክምርዐው ከማን ኣይግብኦምን እዮም። ምሽ ዶ ካልኣይቲ ሳልሰይቲ ክውስኹላ ወላ ሓንቲ ከማን ክምርዖ ኣይግብኦም። ሕጂ ንሕና ግን እቲ ሚሳል፣ እቲ ጽቡቕ ሚሳል ክኸውን ዘለዎ ኢና። ምኽንያቱ ኣነ ዝሪኦ ኣብቲ ሓራም ምውዳቕ ከኣ እቲ ብሓራም ዝግበር ብዙሕ እዩ ሰራሓተን ክነግረኪ። ኣብ ሓራም ኣይኸይዱን እያ ኢላ ትተኣማመን ሰበይቲ የላን ክነግረኪ። እውን ትፈልጥ እያ ከዓ ኩላ ሰበይቲ። ስለዚ ኣየና እቲ ዝበለጸ ኣብ ሓራም ንሱ ክወድቕ ደይበልጽ ሲ ወላስ ዓለል ኣገል ሓላል ኮይኑ ንዓኣ እውን፣ መፍትሒ ክኸውን ይኽእል፣ ንዑ እውን መፍትሒ ንኻልእ ሰበይቲ ዘይተመርዓዋ ብዙሓት ዘለዋ ከዓ መፍትሒ ክኸውን ይኽእል ኢልና ክነቕምጦስ፣ ክረኣይ ይግባእ ኢለ እየ ዝሓስብ። ለኣኑ፣ ወላ ኣብ ካልእ እዞም ሓንቲ ሰበይቲ ዝብሉ ተረዲእኽኒ፣ ኣብ ኤውሮጳ ድዩ ዋላ ኣብ ገለ፣ ሕጂ ኣብ ስዊድን ንገርመኪ፣ ሓደ ሓውና ይገልጸለይ፣ ኣብ ስዊድን ስዊድናውያን ንባዕሎም ክልተ ሰበይቲ ሰለስተ ሰበይቲ ሒዞም ብዕሊ ገይሮሞ ይኸዱ ኣለዉ። ሕጂ ኤውሮጳውያን ርኢኺ፣ እዚ ነገር እዚ ብጣዕሚ ጽቡቕ ኢሎም፣ ሰርች ገይሮም ተዘምጽዎ ነይሮም፣ ኩሉ ሰብ ምገበሮ ነይሩ ክነግረኪ። በስ ለኣኑ ቁርኣን ሱና ስለ ዝበሎ ግን ንዓና ኣሚኖምና እዚ ነገር ሕማቕ ከም ምዃኑ፣ ጎዳኢ ከም ምዃኑ፣ ፋሚሊ ሓደ ሓዳር የፍርስ ከም ምዃኑ ስለ ዘእመኑና እዮም። ግን ኣየፍርስን እዩ። ንፉዕ ሰብኣይ እንድሕር ኮይኑ ቀዳማይ ሓዳሩ ኣየፍርስን፣ ካልኣይ ሓዳሩ እውን ጽቡቕ ገይሩ ይሕዝ ማለት እዩ። ኣነ ከምኡ ይኣምን። ወጠብዓን፣ ዝተፈላለየ ርእይቶ ክህልወና እውን ኣይኽልክልን እዩ ማለት እየ። ባረከላ ፊክ ወጀዛክላ ኸይር ሓቢበቲ። ኣላህ ይሰልም። ወዓለይኩም ሰላም ወረሕመቱላሂ ወበረካቱ። ጀዛክላ ኸይር። ጠብዓን ኣብዚ ጠጠው ክነብሎ ኢና። ኣብዚ፣ ሸይቕ ንቃሽ ሰራሕተን ደስ ኢሉኒ ምድዋላ። ባረከላ ፊያ ወጀዛላ ኸይር። እቲ ጉዳይ ደፊራ ምልዓላ፣ ያኒ ብጣዕሚ ደስ ይብለኒ። ምኽንያቱ ናይ ግድን ክንዘራረበሉ ኣለና ቀዳማይ ነገር። ወዓለይኩም ሰላም ወረሕመቱላሂ ወበረካቱ። ኢማን የድሊ እዩ። እወ፣ ፍዕለን ኢማን የድሊ እዩ። ኩላትና ኢማን ኣለና እንዲና ንብል። መጀመርያ ንሶም፣ ሓቂ ናታ ሓቂ፣ ይሓልው። እወ፣ ሰሒሕ፣ ጽቡቕ ኣለኺ። ኣላህ ይርዝቆ ርጃል ኤርትራ ኣርባዕ ኒሳ። መቐለዲ ኣይትግበርዎ፣ ኣኽ ዑስማን፣ መቐለዲ ይኮነን እዚ። ለኣኑ ደቂ ኣንስትዮ ደስ ኣይብለናን ክትቅልዱ ከለኹም ብዛዕባ እዚ። ሕቡሽ መጀመርያ፣ እስከ፣ ናይታ ሓንቲ ሰበይቲ ሓቂ ሓልው። ጠይብ። ወላሂ ዘረባ ዘረባ እንዲምጽእዎ፣ ይርድኣኒ እዩ። ወዓለይኩም ሰላም ወረሕመቱላህ። ሰበይቲ ንሰብኣያ እያ ክትከብር ኣለዋ። ሓታ ፊ ኣምሪካ። እወ፣ ስለዚ ኣብዚ ጠጠው ክነብሎ ኢና። ባረከላሁ ፊኩም፣ ጀዛኩሙላህ ኸይር። ክንደይ ደቂቃ ጸኒሕና? ሰዓት ጌርና፣ ስብሓንላህ፣ እቲ ግዜ ኸይዱ። እዚ መውዱዕ እዚ ሓየፍደል ሸይቕ፣ ኩሉ ግዜ ሸይቕ እዩ። እንታይ ከዕልለኩም ሓሲበ ነይረ ብዛዕባ ኣልከላም ፊ ማህየት ልሑብ ዝምፀኦ፣ ጣፊጦቅ ኣልሓማማ እብን ሓዝም ዝገለጾ እንታይ ዓይነት ተፈላለየ ዓይነት ባብ ዓላመት ልሑብ ዝብል ናይ መሓባ። እዚ ጠብዓን ክብለኩም ከለኹ እዞም ኩሎም ከምኡ ክገብሩ ከለዉ ዋላ ሓደ ካብኣቶም ብሓራም ኣይከይድን ነይሩ። ዋላ ዕድሚኡ ምሉእ ሓንቲ ሰበይቲ ፈትይዋ፣ ሓንቲ ሰበይቲ ፈትያቶ፣ ኣበደን ንሓራም ኣይዕድማን እዩ፣ ኣብ ሓራም ኣየብፅሓን እዩ። ያዕኒ እቲ ኢማኖም ስጋብ ክንደይ ተሪር ከም ዝነበረ እዩ ዘርእየካ። ስለዚ ኩሉ ዓይነት እንታይ ዓይነት ከም ዘለዎ ዝገልፀልካ መፅሓፍ ሸይቕ እዩ። ዓረብኛ ትኽእሉ ሰራሕተን እንድሕር ኣለኹም ኣንብብዎ። ብዙሕ ነገር ኢኻ ትመሃር ካብኡ። ባብ መን ኣሓባ ፊ ነውም፣ መን ኣሓባ ቢልወስፍ፣ ያዕኒ ዝተፈላለየ ዓይነት፣ ያዕኒ ክንደየናይ ስጋብ ኤፌክት ይገብር። ባብ መን ላ ዩሕብ ኢላ መዓል ሙጣወላ፣ ዝተፈላለየ ዓይነት ዘሎ ማለት እዩ። ስለዚ ሓቂቀተን እዚ ሓዳር ማለት፣ ያዕኒ እዚ ኢንቲም ሪሌሽን ወይ ድማ ከምዚ ዝብልኦ ዘለና ኣሕዋትና ከዓኒ ኣንቱም ደቂ ተባዕትዮ ናይ ጓል ኣንስተይቲ ሓቂ ካልኣይቲ ከዓቕደልኪ እንዳበልካ ምፍርራሕ ላ የጁዝ፣ መፈራርሒ ኣይኮነን። ኣምሩላህ ሸርዑላህ ስለ ዝኾነ እንታይ ደኣ እንድሕር ክኢልካ፣ ማንም ሰብ እኮ ከምኡ እዩ ዝደሊ። እንተተኻኢሉ ኣነ መፍትሒ ዝሪኦ ናይ ተፈላለየ ነገር ስለ ዝርኢ ደኣ እየ እምበረይ፣ ማንም ሰበይቲ እኮ ምስ ሓደ እንድሕር ኮይኑላ፣ ምስ ሓንቲ እንድሕር ኮይኑሉ፣ ብሕልፊ ምስዚ ናይ ከም ዝበለቶ ሓፍትና፣ ባረከላሁ ፊያ ዘይነብ፣ እቲ ሓላፍነቱ ከቢድ ስለ ዝኾነ ክኢልካዮ ክትከይድ ጽቡቕ እዩ። ላኪን ፊ ዋቅዕ ልኣምር ግን ከምኡ ተባሂሉ ግን ደቂ ተባዕትዮ ብከምኡ ክዕወትሉ ይኽእሉ። ለኣኑ ኣብቲ ሓዳሮም ከማነይ ብዙሕ ጉድለት ኣለዎም፣ ወላ ካብኣቶም ጀሚሩ፣ ወላ ካብ ኣንስቶም ጀሚሩ፣ ካብ ተፈላለየ ነገር ማለት እዩ። ስለዚ እዚ ግን ንብዙሓት ግን መፍትሒ ኢሎም ስለ ዝወስድዎ፣ እቶም ደቂ ተባዕትዮ ተዘይዓሪፎም፣ ተዘይቀሲኖም ከኣ ንማንም ሰብ ኣየቕስኑን እዮም። ነስኣሉላህ ሰላማ። ኩልኻትክን ኣሰብኡትክን ዱዓ ግበራ፣ ካልኣይቲ ሳልሰይቲ ከይዓቕድልክን። ኣነ ዓን ነፍሲ ሽግር ገይረ ኣይሪኦን እየ። ምኽንያቱ ዓኢሻ ረዲየላሁ ዓንሃ ነዘን ብጾታ ማለት እዩ፣ ወይ ድማ ነተን ካልኦት ኣንስቲ ረሱል ዐለይሂ ሰለም ስወይሒባት እያ ትብል ነይራ፣ መሓዙተ እያ ትብለን ነይራ። ስለዚ ኣስላመይቲ ሓፍታ ስለ ዝኾነት ካልኣይታ ትኾና፣ መሓዛ ትኾና። ላኪን እዚ ንክንቅይር ግን ብዙሕ ግዜ ክወስድ ስለ ዝኽእል፣ ኣብ ሓዳርኩም ዘለኹም ነንስትኹም ኣኽብርወን፣ ጥዑም ዘረባ ተዛረብወን፣ ተኸደኑለን፣ ጽረዩለን፣ ጸብቑለን። እዚ ኣየልዓልናዮን። ጠብዓን እዚ ኣብ ሰብኣይ ዘሎ ጉድለታት ብዙሕ ነገር ኣሎ። ኣብ ጓል ኣንስተይቲ ዘሎ ብዙሕ ጉድለት ስለ ዘሎ፣ እንዳተመኻኸርና፣ እንዳተመዓዓድና፣ ነሲሓ እንዳተዋሃህብና፣ ጽቡቅ ክትገብር ከላ ኣፕሪሼት ግበራ። ማሻኣላህ፣ ናይ ሎማዓንቲ ምግቢ ዝገበርክዮ እኳ ፍልይ ዝበለ እዩ፣ ወላ ብዙሕ ተዘይጠዓመካ፣ ለኣኑ ንጽባሕ ኦ ጥዒምዎ ኢላ ከኣ ዝበለጸ ክትሰርሐልካ ማለት እዩ። ኣማ እንታይ እዩ ዘቕሪብክዮ ዘለኺ ኣኺ ንኣደይ ትገብሮ ዝነበረት? ናይ ኣዴኻ ግዜ ሓሊፉ እዩ። ከምኡ ክትብላ የብልካን። ጓል ኣንስተይቲ ኣይትፈቱን እያ። ምስ ኣዲኡ ከወዳድራ ከሎ ከኣ ኣይትፈቱን እያ። ያዕኒ ብጣዕሚ እዩ ዘጽልኣ። እስኻትኩም ነንስትኹም ከመይ ጌርናሲ ልበን ክንከስበን ክትጽዕሩ ክትፈትኑ ኣለኹም። ምኽንያቱ ልቢ ሰበይቲ እንድሕር ከሲብካ፣ ያዕኒ ብዙሕ ነገር ኢኻ ትኸስብ። ንስኻ ኸኣ ኣነ ሰብኣየሲ ከመይ ገይረ እየ ከርድዮ፣ ከመይ ገይረ እየ ክሕጉሶ፣ ከመይ ገይረ እዩ ብኣይሲ ንዓይ ጥራይ ክርእየኒ እሞ ማንም ጓል ኣንስተይቲ ቁልሕ ኢሉ ከይርኢ ኢልኪ ኸኣ ናትኪ ጻዕሪ የድልዮ እዩ። ኣማ ኣብ መርዓ መርዓ ክትሕነኒ፣ መርዓ መርዓ ክትቁነኒ፣ ክትሽለሚ፣ ድሕሪኡ ኣብ ገዛ ዘይትጠቅም ዘይትረብሕ ክዳን ተኸዲንኪ፣ ዋላ ጨጉሪ ከይመሸጥኪ፣ ዋላ ከይተኳሓልኪ፣ ዋላ ገለ ክትውዕልሉ፣ ቆልዑት ኣነ ሕዘልካ፣ ደቅኻ እንድየ ዝሕዝ ዘለኹ፣ ደቅኻ እንድየ ዘብልዐልካ ዘለኹ እንዳበልኪ ግን ረስዕዮ። ናብ ካልእ ኣይከይድን ኢልኪ ኣይትሕሰቢ ማለት እዩ። ስለዚ ክልቲኡ ናይ ክልቴኻ እዩ። ስለዚ እሱ ከማን ክጎድሎ ከሎ፣ ገሊኡ ሰብኣይ መርዓ ክትከይድ ከላ፣ ኣብ መርዓ ክትቅኒ ከላ ከዓኒ፣ በርዱ ተቆኒነ እየ፣ ኣይትቅረበኒ፣ ኣይትተንክፈኒ፣ ቤተሰበይ መጺኦም እዮም፣ ከመይ ጌርካ ትሓተኒ፣ ክንደይ ነገራት እዩ ዘሎ፣ ክንደይ ነገራት እዩ ዘሎ። ነይሩ ሓደ ሓውና የስሕቐና ሰራሕተን፣ እዞም ቆልዑ እዚኦም ተወሊዶም ዘለዉ እኳ ብሓይልና እዮም ዝብል ነይሩ። በነስና ተዝኾኑ ኣይመወለድናዮም ይብል ነይሩ። ያኒ የስሕቐና፣ ከምኡ ሙስሕቕ፣ ከምዚ ያኒ ሙነክት ኣኺ እዩ ነይሩ። ይነክት፣ ያኒ ኑክታ ይነግረና፣ ንስሕቕ። ፋሚሊ ቤተሰብ ስለ ዝነበረ። ስለዚ ደቂ ተባዕትዮ ብዙሕ ግዜ ይዛረቡ እዮም ብዛዕባ ደቂ ኣንስትዮ ዝገብርኦ ሽግራት። ጨጉረይ ክሕጸብ እየ፣ ጽባሕ ስራሕ ክኸይድ እየ፣ መሓዙተይ ክመጻኒ እየን፣ ኮፌር ገይረ እየ፣ እንታይ ዶም፣ ክንደይ ምኽንያታት እዩ ዝመጽእ። እንታይ እሞ፣ ሕጂ ሓሪሳ፣ ሕጂ ጠኒሳ፣ ሕጂ እንታይ እያ፣ ያዕኒ ብዙሕ ምኽንያታት ኣለዎ። ኣብ ስታት ኩሉ ክንቅይርን ክነመሓይሽን ክንፅዕር ኣለና። ደቂ ተባዕትዮ ናይ ባዕላቶም ብዙሕ ርእቶታት ኣለዎም ኣብ ደቂ ኣንስትዮ፣ ደቂ ኣንስትዮ ከዓኒ ብዙሕ ርእቶ ኣለና ኣብ ደቂ ተባዕትዮ። እዚ ከዓ ሱነተል ሓያ እዩ፣ ናይ ግድን እዩ። ግን እንዳተማሃርካ እንዳመሓየሽካ ግን ኣብቲ ዘለኻዮ ህይወት ምስታ ፓርትነር ናሃትካ፣ ምስታ ካልኣይትኻ፣ ምስቲ ካልኣይኪ ግን ብተኻእለ መጠን ሲ እታ ዘላትኩም ሰዓታት ትሕልፍዋ ግዜ ሲ እንጆይ ክትገብርዋ ፃዓሩ። ለኣኑ ፍዕለን ረሱል ሰለላሁ ዐለይሂ ወሰለም እንታይ ኢሉ? ያዕኒ ሑቢበ ኢለየ ሚን ዱንያኩም ኣጢብ ወኒሳ ኢሉ። ኣብዚ ዱንያ ናትኩም ሲ ካልእ ወላ ሓንቲ ዘዕግበኒ ነገር የለን ኢሉ። ግን ጨናን ሰበይትን ይፈትዮ ኢሉ ረሱል ሰለላሁ ዐለይሂ ወሰለም። ለኣኑ ሰበይቲ ሙትዓ እያ ንወዲ ተባዕታይ ኢሉ ረሱል ሰለላሁ ዐለይሂ ወሰለም። ኣዱንያ መታዕ ወኸይሩ መታዒሃ ኣልመርአ ሳሊሓ፣ ኢዛ ኣመርተሃ ኣጣዓትክ ወኢዛ ረኣይተሃ ኣሰረትክ ወኢዛ ጊብተ ዓንሃ ሓፊዘትክ። ሳሊሕ ሰበይቲ ክረክብ ከሎ ወዲ ተባዕታይ ኢሉ ረሱል ሰለላሁ ዐለይሂ ወሰለም፣ እዚ እቲ ዝበለፀ ሙትዓ ናይ ኣዱንያ ኢሉ። እንድሕር ትርእይዋ ብጣዕሚ ትሕጉሶ፣ በሹሻ፣ ሰሓቂት፣ ፃወቲት፣ ተቐላዲት፣ ተኸሓሒላ ተሸላሊማ ክሪኣ እንከሎ ደስ ይብሎ በቃ እቲ ሰብኣይ ማለት እዩ። እዚ ኢሉ ረሱል ሰለላሁ ዐለይሂ ወሰለም፣ ያዕኒ ኢዛ ረኣይተሃ ሰረትክ፣ ትሕጉሰካ፣ ወኢዛ ኣመርተሃ ተኣዚዝካያ ከዓ፣ ምሽ ከምዚ ሕጂ ንሕና ኮይንናዮ ዘለና ገተራት መተራት መሊእና ዘለና፣ መዓል ኣሰፍ ሰብኣይ ክዛረባ ከሎ ዕፅፊ ዕፅፊ ትምልሰሉ። ለኣኑ ከምኡ እዩ፣ መሰል እያ፣ መብቲ እያ፣ ገለ እዩ ስለ ተማሃርና ማለት እዩ። ኩላትና ካበይ ጀሚሩ? ኩላትና ማለት እዩ። ጓል ኣንስተይቲ ወዲ ተባዕታይ ከመይ ጌራ ብትሕትና ክትዛረቦ ክትፅዕር ኣለዋ። ጉድለት ኣይኮነን፣ ንሱ ካብኣ ዝበለፀ ስለ ኣይኮነን፣ ላኪን ከመይ ጌራ ልቡ ክትከስቦ ትኽእል? ለኣኑ ሰብኣይ ሰብኣይ እንድሕር ኮይናትሉ፣ ንሱ ሰብኣይ እሳ ሰብኣይ ተኮይናትሉ ኣይፈትዋን እዩ፣ ኣይቅበላን እዩ። እሳ መዓስ እያ ክትዛረቦ ዝግብኣ? መዓስ እያ ክትዕልሎ ዝግብኣ? መዓስ እያ ናይ ሽግር ክትዛረቦ ክትፈልጥ ኣለዋ። ኣብ ጥምየቱ ድያ ናይ ሽግር ክትዛረቦ? ኣብ ዓራቱ ድያ ዘይኸውን ዝኾነ ነገር ክትዛረቦ? እስታት ክትፈልጥ ክትክእል ኣለዋ ኢሉ ረሱል ሰለላሁ ዐለይሂ ወሰለም። ኢዛ ኣመርተሃ ኣጣዓትክ፣ ተኣዚዝካያ መርሓባ ኣብሽር፣ እዚ ግበርለይ እሺ ኣብሽር ያ ኣቡ ፉላን፣ እንታይ ሽግር ኣለዎ? ካልእ ክገብረልካ ከማን ይግብኣኒ፣ ንዓኻ ዘይኮነ ንመን ይኸውን? እስታት ክትለምድ ኣለዋ። ንሕና ኣይለመድናን ዓብይና። ሕጂ ግን እዚአን ብሓደሽቲ ጀነሬሽን ግን ምናልባት ይለምዳ ኮና ማለት እየን። መን እዩ ብጫ ወረቐት ሂቡኒ? ኦኬ፣ ኦኬ፣ ራይት፣ ራይት፣ ባረከላ ፊኩም። እንደገና ከዓ እንታይ ኢሉ? ወኢዛ ጊብተ ዓንሃ ሓፊዘትክ፣ ብድሕሪእኻ ድማ ኣይትኸይነካን እያ። ምሽ ብመሰንጀር ተኣቱ፣ ብፌስቡክ ተኣቱ፣ ምስ ካልእ ሓደ ወዲ ምሉእ መዓልቲ ኣለዋ። ደቂ ኣንስትዮ ኣብዚ እዋን እዚ ሰብኡተን ኮፍ ኣቢለን ምስ ካልኦት ሰብኡት ዕረፍቲ ኮይነን ክንደይ ነገር ዝዛረባ ዝውዕላ፣ ክንደይ ነገር ክገብራ ዝደልያ ዝውዕላ፣ ክንደይ ነገር ቆፀራ ዝገብራ ዝውዕላ ኣለዋ። እዚኣ ኢዛ ጊብተ ዓንሃ ለም ተሕፈዝክ፣ ኣይትሓፍዘካን እያ። ብድሕሪኻ ድላያ ትገብር ማለት እዩ። ኣይተኣምናን ኢኻ። እዚ ካብ ዝኸፍእ ነገር ኣሎ? ረሱል ሰለላሁ ዐለይሂ ወሰለም እንታይ ኢሉ? ኢዛ ጊብተ ዓንሃ ሓፊዘትክ፣ ብነብሳ፣ ብገንዘባ፣ ብደቃ ኩሉ ኣማን ይስምዓካ። ማንም ብድሕሪኻ ዝኣቱ ሰብኣይ የለን ብሓራም። ሕጂ ግን ኣብዚ እዋን እዚ ግን ማንም ሰብ ክተኣማመን ኣይክእልን እዩ። እንኳን ዶ ደቂ ተባዕትዮ ደቂ ኣንስትዮ ክተኣማመና፣ ደቂ ተባዕትዮ ከማን በንስቶም ክተኣማመኑ ኣይክእልን ዘሎ በፂሕና ዘለና ዘመንን ግዜን ማለት እዩ። ብሶሻል ሜድያ ድዩ ብገለ ድዩ፣ ሰብኣያ እንድሕር ጥዑም ዘይዛረባ ኮይና ደው ኢላ ሃለይ ሓንቲ እኽት ክፋታሕ ደልየ ኢላትኒ። እንታይ ኮንክ ክትፋታሕ ደሊኺ ኢለያ። እንታይ ኮይኑ ሰብኣይኪ እስከ ግለፅለይ ኢላ። እንታይ ይገብር? ማሻኣላህ ዲን ዘለዎ፣ ይሕግዛ፣ ቆልዑት ሓላፍነት ይገብር፣ ገለ ይገብር፣ ኩሉ ነገር ይገብር። ኣሃ፣ እንታይ ደኣ ሽግር? ኣየዕልለንን ኢላ። በቃ ሱቕ ሱቕ ሱቕ። በቲ ሓደ ወገን ይርዳእ እየ፣ ሓቃ እያ። ምክንያቱ ጓል ኣንስተይቲ ትደሊ ከዕልላ ከፃውታ። ወለድና እንታይ ይብሉ ነይሩ? ሰበይቲ እኮ ወይ እንቃዓ ገንዘብ ወይ እንቃዓ መልሓስ ወይ እንቃዓ ዘረባ ይብሉ ነይሮም። ንምንታይ? ዘረባ ዘዕልላ ዘፃውታ እያ ትፈቱ። ማዕ ኢኑ እዚ ከማን ክንደይ ክዕሽዋ ይኽእል እዩ ወዲ ተባዕታይ ብኸምኡ። ወይ ድማ ብሃፍታም ክኸውን ኣለዎ። ሃድያ የምፀላ፣ ገንዘብ የምፀላ፣ ገለ ይገብረላ። ገንዘብ እንድሕር ምሉእ ኮይኑ ከዓ በርዱ ትፈትዎ ማለት እዩ። ከምኡ ዝተፈላለየ ደቂ ኣንስትዮ ማለት እየን። ስለዚ ሱቕ ስለ ዝበለ ክፋታሕ ኢላ ኢለያት እሞ ደሓን ተዛረብዮ፣ ንቐደም ንገርዮ፣ ኣዕልልዮ። እስኻ እንታይ ጌርክሞ ንኸዕልል፣ እንታይ ኣክት ጌርኪ ኢለ ኣማኺረያ ማለት። ሕጂ ተፈቲሕክስ፣ ነዚኣ ጉዳይ ኢልኪ ተፈቲሕክስ፣ ፅባሕ ንግሆ ካብኡ ዝኸፍአ ተረኸብካ እሞ እንታይ ክትገብሪ ኢኺ? ስለዚ ተስፋ ገብር ድሕሪኡ ደወለትለይ፣ እንተ ሓሳብ ገዲፋቶ ማለት እያ ንምፍታሕ። ወሊላሂ ልሓምድ፣ ረቢ ይሕጉሶም፣ ረቢ። ስለዚ ኣነ ዓላጡል ናብ ምፍልላይን ናብ ገለን ዝኾነ ኣኸዋት ዝኾነ እኽዋ ዝደወሉለይ ምኽሪ ሓቲትኩም ኣኽቢርኩም ባረከላ ፊኩም ትሓቱኒ ሰባት ማለት እዩ። ንፍትሕን ንገለን ኣይሽጅዖምን እየ መጀመርታ። እንታይ ደኣ መፍትሒ ኣለዎ፣ ንኩሉ ነገር መፍትሒ ስለ ዘለዎ መፍትሒ ክንረክብ ክንፅዕር ኣለና። بارك الله فيكم وجزاكم الله خير. وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.